ነፍሳት ደቂ ሰብ ኩሎም ይተሓጐሱ ደስ ይበሎም ንንጉሥ ክርስቶስ ከዓ ምስ መላእኽቲ ኮይኖም ዓው ኢሎም የመስግንዎ ንእግዚአብሔር ኣብ ሰማያት ምስጋና ይኹን ንደቂ ሰብ ከዓ ምድሪ ሰላም ይኹን እናበሉ እቲ ናይ ቀደም መርገምን ምኽሪ ጸላእን ዲያብሎስን ኣፍሪሱ ናይ ኣዳምን ሔዋንን መጽሓፍ ዕዳ ቀዲዱ ነፃ ገይርዎም እዩ ንሱ ከዓ እቲ ኣብ ሃገረ ዳዊት ዝተወለደልና መድኃኒና ኢየሱስ ክርስቶስ እዩ ቅድስት ድንግል ለምንልና ቅድስት ድንግል ለምንልና ጎይት ኦ ጎይታ ኣብ ዓለም ንዝነብሩ ኩሎም ደቂ ሰብ እተብርህ ናይ ብሓቂ ብርሃን ምእንቲ ፍቕሪ ሰብ ናብ ዓለም መጻኻ ኩሉ ፍጥረት ከዓ ብምምጻኻ ተሓጐሰ ንኣዳም ካብ ርስሓት ፍዳ ኣድሕንካዮ ኢኻ ንሄዋን ካብ ጻዕሪ ሞት ናጻገርካዮ ኢኻ ንኹሉ እውን መንፈስ ውልድነት ሂብካና ኢኻ ስለዚ ምስ መላእክትኻ ኮይና ነመስግነካ ኣሎና ቅድስት ድንግል ለምንልና ቅድስት ድንግል ለምንልና በዕለተ ሰሉስ ዝንበብ ዝጽለና የዴና ቅድስት ድንግል ማርያም ወላዲት ኣምላኽ ምስጋና ኣኽሊል ትምክሕተና ጀማሪት ድሕነትና መሰረተ ንጽህናና ብድንግል ማርያም ኮነ ምእንቲ ድሕነትና ሰብ ዝኾነ ኣካላዊ ቃል እግዚአብሔር ወለደትልና ብርግጽ ሰብ ኮይኑ እንተተወልደውን ፍጹም ኣምላኽ እዩ ንሳ ብድንግልና ኣኸላ ወሊዳቶ እያ እሞ ናይ ምውላዳ ሓይሊ ክንገር ዘይከኣል ኣደናቂ እዩ ስለዚ ቅድስት ድንግል ለምንልና ቅድስት ድንግል ለምንልና Great is the praise of thy virginity. O Mary, thou perfect virgin, thou didst receive grace, God has with thee. Thou art ladder which Jacob saw reaching from earth to heaven, with the angels of God ascending and descending upon it. So then, ቅድስት ድንግል ለምንልና ቅድስት ድንግል ለምንልና Thou art the bush which Moses saw blazing with fire, and the wood thereof was not consumed. It was the Son of God who dwelt in thy womb, and the fire of his divinity did not consume thy flesh. ቅድስት ድንግል ለምንልና ቅድስት ድንግል ለምንልና አንቲ ውእቱ ዲራይ ዘይተዘርአ ኣብ ሴታ ዘር ወፃምኔች ፍረ ሕይወት አንቲ ውእቱ መዝረብ ለተሰጠ ዮሴፍ ወረደ ሴታ ባህሪ እንዶድውረ ዘውእቱ መድኃኒነ ኢየሱስ ክርስቶስ ዘጸረ በቸርሰች ወለድሽ ወሰዓለም ሰዓሊ ለነ ቅድስ ሰዓሊ ለነ ቅድስ ንመላእኽቲ ደስተኦም ዝኾነ ጎይታ ዝወለድኪ ድንግል ተሓጐሲ ንነቢያት ዜና ትንቢቶም ዝኾንኪ ንጽሕቲ ድንግል ደስ ይበልኪ ተሓጐሲ እግዚአብሔር ምሳኺ ስለ ዝኾነ ሞገስ ጸጋ ረኺብኪ ኢኹሞ ደስ ይበልኪ ተሓጐሲ ንኹሉ ዓለም ደስ ዘብል ቃል መልአኽ ተቐቢልኪ ኢኹሞ ደስ ይበልኪ ተሓጐሲ ንኹሉ ዓለም ዝፈጠረ ጎይታ ዝወለድኪ ኣደ ደስ ይበልኪ ተሓጐሲ ቅድስት ድንግል ለምንልና ቅድስት ድንግል ለምንልና ኣምላኽ ንምውላድ ብቕዕቲ ዝኾንከ ኣደ ተሓጐሲ ደስ ይበልኪ ንሄዋን መድኃኒታ ዝኾንከ ኣደ ተሓጐሲ ደስ ይበልኪ ነቲ ንኹሉ ፍጥረት ዝምግብ ጎይታ ጸባ ዘጥበኽዮ ኣደ ኢኹሞ ደስ ይበልኪ ወቅድስቲ ናይ ኩሎም ሕያዋን ኣደ ኢኹሞ ተሓጐሲ ደስ ይበልኪ ክትልምንልና ናባኽነ እንቃዓርር ኣሎና እሞ ቅድስት ድንግል ለምንልና ቅድስት ድንግል ለምንልና ጎይቶችዳ ስጋብ ትዳሎዳ ኦ ድንግል ኦ ቅድስት ወላዲት ጎይታ ንድሕነት ብዘደንቕ ምስጢር ካባኺ ምስ ሓደረ ንጉስ ወሊድክልና ኢኺ ነቲ ገባሪ ሰናያት ብዛዕባ ዕቤቱ ብጥንቃቐ ከነዘንቱ ጀሚርና ክንፍጽምን ኣይንኽእልን ኢና እሞ ነርምሞ ስቕ ንብል ዕቤቱ ኣዝዩ ብዙሕ ኣደናቒ ትርኢት እዩ ቅድስት ድንግል ለምንልና ቅድስት ድንግል ለምንልና He was the living word of the Father who came down to Mount Sinai and gave the law to Moses. Whilst the top of the mountain was covered with mist and with smoke and with darkness and with storm and with the terrifying blast of trumpets, he abolished those who were standing on the hills. ቅድስት ድንግል ለምንልና ንሱ ድማ እቲ ኣብ ደብረ ሲና ዝወረደ ናባኺ ዝወረደው ንሱ እዩ ኦ ብትሕትና እትዛረብ ደብሪ መፍቀር ሰብ ዝኾነ ጎይታ ብዘይ ምልዋጥ ካባኺ ሰብ ኮነ ስጋ ለበሰ ካማና ዝዛረብ ፍጹም ሰብ ኮነ እዚ ድማ መንፈሳዊ ጥበብ ኣምላኽ
أبلع لنا حادر فتصم سب كونه نعدم كدحنون نحطياتو كحد قالون ببزحي يقرتون مهرتون ناب نايك أدم بوت أخمل زمل سون إيو قدس دنجل لمنلنا قدس دنجل لمنلنا. It is possible for any to describe the greatness of the Virgin, for God chose her, and he came and dwelt upon her. He who dwelt in the light, whom none could approach, was carried in her womb 9 months. He who was invisible, he who was incomprehensible, did Mary bring forth, being a virgin. This is the stone which Daniel the prophet saw, which was hewn from a high mountain without hands. That is to say, the word who went forth from the Father. He came and became incarcerate of the Virgin without seed of men, and delivered us. ኮንቺ አዝረን ሶሃ ወምዳሚን ርትት ሃይማኖቶም ለቅዱሳን አበዊና ኦነጽት ወረት አምላክ ደግለትም ትወለች ለነ ቃለ አብ ኢየሱስ ክርስቶስ መጻ ለመድኃኒትነ ሰአሊ ለነ ቅድስ አውበሊ Thou art the mother of the glorious light, O God bear. Thou didst carry the Word who was invisible, and after thou hast brought him forth, thou didst continue to be a virgin. With praise and blessing shall men magnify thee. So then, ቅድስት ድንግል ለምንልና ብዛዕባ ክብርኺ ኸዘንቱ ዝኽእል ኣየናይ ልሳኒ ኦ ንጽሕቲ ድንግል ኣዲኡ ንቓል ኣብ ነቲ ክሩቤል ዝስከምዎ ንጉስ መንበሩ ኾንኪ ኦ ብርኽቲ ብጽእቲ ንብለኪ ኣብ ኩሉ ውሉድ ወለዶ ስምኪ ንዝክር ኦ መልክዐኛ ርግቢ ኣደ ጐይታና ኢየሱስ ክርስቶስ ቅድስቲ ድንግል ለምንልና ኣደን ገረድን ዝኾንኪ ቅድስቲ ድንግል ማርያም ተሓጐሲ ደስ ይበልኪ ነቲ ኣብ ሕቑፎኺ ዘሎ ጐይታ መላእኽቲ የመስግንዎ እዮም ክሩቤል እውን ብፍርሓት ይሰግድሉ ሱራፌል ድማ ብዘይ ምቁራጽ ክንፎም ዘርጊሖም እዚ እቲ ናይ ምስጋና ንጉስ እዩ ይብሉ ንሱ ብብዝሒ ምሕረቱ ኃጢአት ዓለም ክድምስስ መጸ ቅድስት ድንግል ለምንልና ጣዕማን በረኸታን ናያዴና ቅድስት ድንግል ማርያም ክፈለና ሰላማ ጀሚርካ ብሰላማ ፈጽመና ሁሉ ድማ ስኻት ትሪኦ ስኻት ተቀበሎ ግበረልና ብሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፍቃድካ ኣብ ሰማይ ከምኡ ድማ ምድሪ ይኹን نعلت مجبنا لما عبرنا نحن زبدلنا بدلهم كم زحدنا لهم بدلنا أوسانا دقلنا وكفار حنا نبرة فتنا يتأتونا مقسن حيلن كبرن نزل علمنا تكاي معامين عزت يا مريم بنا كلش كبر ملاك سلامتا سلام لك كل خو حلنا غدن قليخي بسقاخون دن قليخي أدي جابير تبعت قويتا سراوي سلام لك كل خو نسوكان نسبرختي خي فركر سخون برغيو وملتا تسقا جابير مساقي وفست دس بلكي حتياتنا سريرنا نفت ودخي يسوس كريستوس من تانا محرات لمن لنا امين هاليلويا هاليلويا سبحات لأب سبحات لأب وولد ومنفس قدوس وولد ومنفس قدوس بوانجيل لزمارن بوانجيل زمارن
ወበነቢያት በኦሪት ወበነቢያት ለዘናዘዘነ በከመ መሃረነ እግዚእነ በከመ መሃረነ እግዚእነ ስብሐት ስብሐት ለእግዚአብሔር ለእግዚአብሔር ከመ ናምልኮ ለዘፈጠረነ ከመ ናምልኮ ለዘፈጠረነ ለከ ኃይል ሃሌ ደግሞ ሃሌሉያ ስብሐት ለአብ ወወልድ ወመንፈስ ቅዱስ በወንጌል ለዘመሃረነ በኦሪት ወበነቢያት ለዘናዘዘነ ወከመ መሃረነ እግዚእነ ስብሐት ለእግዚአብሔር ከመ ናምልኮ ለዘፈጠረነ ከኃይል ክብር ወስብሐት ለዘእስከ ለዓለመ ከኃይል ክብር ወስብሐት ወእዘዝ እስከ ለዓለመ አማኑኤል አምላችን ለከኃይል ክብር ወስብሐት ወእዘዝ እስከ ለዓለመ አማኑኤል አምላክ የለ ከኃይል ክብር ወስብሐት ወእዘዝ እስከ ለዓለመ እግዚእ ኢየሱስ ክርስቶስ ለከኃይል ክብር ወስብሐት ወእዘዝ እስከ ለዓለመ እግዚእ ኢየሱስ ክርስቶስ ለከኃይል ክብር ወስብሐት ወእዘዝ እስከ ለዓለመ ኃይል ወፀወንየ ውእቱ ወፀወንየ ውእቱ እስመ ኮንከኒ ረዳእየ እብል ባኮቴት አቡነ ዘበሰማያት ይትቀደስ ስምከ ዘበሰማያት ይትቀደስ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ዘለለ ዕለትነ ሀበነ ድግለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ከመ ንሕነኒ ንህድግ ለዛበሰ ለነ ኢታብአነ ኢታብአነ እግዚኦ ውስተ
ውስተ መንሱት አላህ አድኅነነ ወባልሃነ እምኩሉ እኩይ እምኩሉ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለመ ለከ ኃይል ክብር ወስብሐት ወእዘዝ እስከ ለዓለመ አማኑኤል አምላክ ለከ ኃይል ክብር ወስብሐት ወእዘዝ እስከ ለዓለመ አማኑኤል አምላክ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ወፀወንየ ውእቱ እግዚእ እስመ ኮንከኒ ረዳእየ እብል ባኮቴ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሃነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ኃይል ክብር ወስብሐት ወእዘዝ እስከ ለዓለመ ለከ ኃይል ክብር ወስብሐት ወእዘዝ እስከ ለዓለመ አማኑኤል አምላክ ለከ ኃይል ክብር ወስብሐት ወእዘዝ እስከ ለዓለመ አማኑኤል አምላክ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም
ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ወፀወንየ ውእቱ እግዚእ እስመ ኮንከኒ ረዳእየ እብል ባኮቴት አቡነ ዘበሰማያት ይትቀደስ ስምከ በሰማያት ይትቀደስ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር በከመ በሰማይ ሲሳየነ ዘለለዕለትነ ሀበነ ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚኦ ውስተ መንሱት አላድህነን ወባልሃነ እምኩሉ እስመዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ኃይል ክብር ወስብሐት ወእዘዝ እስከ ለዓለመ ዓለም አማኑኤል አምላኬ ለከ ኃይል ክብር ወስብሐት ወእዘዝ እስከ ለዓለመ አማኑኤል አምላኬ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ወፀወንየ ውእቱ እግዚእ እስመ ኮንከኒ ረዳእየ እብል ባኮቴት አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር
በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም አማኑኤል አምላኬ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም አማኑኤል አምላኬ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ኃይልየ ወፀወንየ ውእቱ እግዚእ እስመ ኮንከኒ ረዳኢ እብል ባኮቴ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም
ኃይል ክብር ወስብሐት ወእዘዝ እስከ ለዓለመ ዓለም ኃይል ክብር ወስብሐት ወእዘዝ እስከ ለዓለመ ዓለም አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ኃይልየ ወፀወንየ ውእቱ እግዚእ እስመ ኮንከኒ ረዳእየ እብል ባኮቴየ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ለስሉስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለስሉስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለማሕየዊ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ይደሉ ክብር ወስብሐት ወእዘዝ እስከ ለዓለመ ዓለም በእዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለስልጣኑ ይደሉ ክብር ወስብሐት
ወስብሐት ወእዘዝ እስከ ለዓለመ ዓለም በስልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ለመኮንናኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለመኮንናኑ ይደሉ ክብር ወስብሐት ወእዘዝ እስከ ለዓለመ ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለኢየሱስ ይደሉ ክብር ወስብሐት ወእዘዝ እስከ ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ አምላክ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለስሉስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለስሉስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለማህየዊ ይደሉ ክብር ወስብሐት ወእዘዝ እስከ ለዓለመ ለማህየዊ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም በስልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለስልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለመኮንናኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለመኮንናኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለስሉስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለማህየዊ
يدل كبر وسبحات وإزاز እስከ ለዓለመ ዓለም በእዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም በስልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለምኮናኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለከ ይደሉ ኃይል ለከ ይደሉ ወለከ ይደሉ አኮቴት ኦ ኢየሱስ ክርስቶስ ለዓለመ ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ ኢየሱስ ክርስቶስ ለዓለመ ዓለም ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ ኢየሱስ ክርስቶስ ለዓለመ ዓለም ኦሪት ዘጸአት ምዕራፍ 19 ካብ ቁጥሪ 1 ክሳብ 8 ደቂ እስራኤል ካብ ምድሪ ግብፂ ካብ ዝወፁ ኣብ ሳልሰይቲ ወርሒ በታ መዓልቲ እቲኣ ናብ በረኻ ሲና መፁ ካብ ረፍዲም ተላዒሎም ናብ በረኻ ሲና መፁ ኣብቲ በረኻ ድማ ሰፈሩ እስራኤል ከዓ ኣብኡ ኣብ መንፅር እቲ ኸረን ሰፈረ ሙሴ ድማ ናብ ኣምላኽ ደየበ እግዚአብሔር ከዓ ካብቲ ኸረን ፀዊዑ በሎ ንቤተ ያዕቆብ ከም ዝበሎም ንደቂ እስራኤል ከዓ ንገሮም እቲ ኣብ ግብፃውያን ዝገበርክዎ በኽናፍ ንስሪ ፀይረ ናባይ ከም ዘምፃኹምን ድማ ባዕልኻትኩም ርኢኹም ኢኹም ሕጂ ድማ ቃለይ ኣፀቢቕኩም እንተሰማዕኹም ኪዳነይ እውን እንተ ሓለኹም ኩላ ምድሪ ናተ እያ እሞ ሓለፋ ኩሎም ህዝብታት ገንዘበይ ክትኮኑን ኢኹም ንስኻትኩም ድማ መንግስቲ ካህናትን ቅዱስ ህዝብን ክትኮኑን ኢኹም እቲ ነደቂ እስራኤል እተዛረቦም ነገር እዚ እዩ ሙሴ ድማ መፂኡ ንዓበይቲ ህዝቢ ፀውዐ እቲ እግዚኣብሔር ዝኣዘዞ ኩሉ ቃላት ነገሮም ኩሎም ህዝቢ ከዓ ብሓደ ኮይኖም እግዚኣብሔር ዝበሎ ኩሉ ንገብር ኢሎም መለሱ ሙሴ ድማ ቃል እቲ ህዝቢ ናብ እግዚኣብሔር መለሰ From the book of Job, may his blessings be with us. Amen. Then Job answered and said, Indeed, I know pleading is out of my reach, for his hand is heavy upon my groaning. Who then would know that I might find him, and I might bring this matter to an end? I would state my case before him and fill my mouth with arguments. Would that I knew the words he would answer me and could understand what he would tell me. Though he would come on me in his great strength, he would not use the occasion to threaten me. For truth and rebuke are from him, and he would bring my judgment to an end.
Though I should proceed to this important end until I no longer exist, still what would I know about the last things? When he worked on the left hand, I could not understand it. His right hand will encompass me, but I will not see it, for he knows my way already, and he has weighed me as gold. I will go forth in his commandments, for I have kept his ways and will not turn aside. I will not disregard his commandments, but I have hidden his words in my bosom. If he too thus judged, who is he that opposed him? Whatever he has willed, that he has done. Therefore I pursue him zealously, and when I was instructed, I thought of him. Therefore let me be serious before his face. I will consider and be afraid of him, for the Lord softened my heart, and Almighty has alarmed me. For I did not know darkness would come upon me, but thick darkness covered my face. Why have the times escaped the Lord's notice? Why have the ungodly stepped over the boundary, snatching away the flock with a shepherd? They have led away the donkey of orphans, and have taken the widow's ox as a pledge. They have turned aside the weak from the right way. The gentle of land have hidden themselves together. They departed like donkeys in the field. Contrary to me, they went forth to their own pursuits. Their bread was sweet to their little ones, for they harvested a field that was not their own before the time. And the weak worked the vineyard of the ungodly without pay or food. They caused many naked to sleep without clothing, and they took away the covering of their life. They are wet with the showers of mountains and have huddled around the rock for want of shelter. They have snatched the orphan from the breast and have humiliated the banished. They have unjustly caused them to sleep without clothing, and they have taken away the morsel from the hungry. They have wrongfully laid snares in the narrow places, and have not known the way of righteousness. They have cast the weak out of the city and their own houses, and the soul of infants sighed greatly. Why then has he not visited them? They are ones on earth who do not know the Lord, and they do not understand the way of righteousness, nor do they walk in his paths. But he knows their works and delivered them into darkness, and no one shall be like a thief in the night. For the eye of the adulterer watches for the darkness, saying, no eye will perceive me, and he puts a covering on his face. In the dark he breaks into houses. In the daytime they seal themselves up. They do not know the light, for in due time the shadow of death will be the same to them, because they shall know the troubles of the shadow of death. He is swift on the face of the waters. May his portion be cursed on earth. May their plants wither on earth, for they have taken away from the orphans even the smallest portions. Then his sin is recalled to memory, and he vanishes like a mist of dew. But what he has done, may it be recompensed to him, and may every wrongdoer be crushed like rotten wood. For he has not treated the barren woman well, and shown no mercy to the feeble woman. In his anger he overturns the weak. Therefore, when he rises up, no one believes his own life is safe. When he falls sick, let him not hope to recover, but let him perish by disease. For his exaltation mistreated many, and he has withered as mallows in the heat, or as an ear of corn falling on its own from the stalk. If it is not so, who says I speak falsely, and will make my speech worth nothing? ትርጓሜ ኢዮብ አአምር ከመ እምኔሁ ዘለፋየ ወእስከ ወኢምንት ነገርየ ኢቤ መተርጉም አንሰ አአምር ከመ እምኔሁ ዘለፋየ ይብል ዘንተ በእንተ ዘረከበ ውስተ ንዋዩ ወደጭቁ ወስጋሁ ወሰሙየ ለውእቱ ዘለፋ በከመ ይቤ ጳውሎስ ሐዋርያ እስመ እግዚአብሔር ኢየሱሶሙ ለውሉድ ይቤ በእዴሁ ከብደት ላዕለ ገብርየ ይብል እስመ ኃይለ እግዚአብሔር ሙዓት ህሊናተ ዚአሁ ዘለአሊሁ እስመ ሰመያ ለኃይለ እግዚአብሔር እደ ይቤ ከመ ከብደት ዘውእቱ ተሰውጠት ላዕለ ህሊናት ወገአር ከመ ከልአቶም እምኔሁ ይቤ ወመኑ የአምር ከመ አነ እረክቦ እስመ ኢይበጽሕ ሀበ ተፍጻሜት ከሰተለቱ እግዚእ ከመ ኩሉ ዘታሕተ አርዑተ ብሊት ንቱግ ውእቱ ወኢይበጽሕ ሀበ ተፍጻሜት አሐዱሂ ዘእንበለ እግዚእነ ኢየሱስ ክርስቶስ ወበእንተ ውእቱቼ ይቤ መኑ የአምር ከመ አነ እረክቦ ዝውእቱ ዝንቱ ትዕግስት ዘተአገስኩ ወእስከ ይሬስየኒ ድሙረ ምስለ እለ አምኑ በክርስቶስ ወፈጸሙ ይቤ አነ አምር ኃይለ ዘይብለኒ ያእምር ከመ እግዚአብሔር ወሃቦ እሴተ ላዕለ ተጋድሎቱ ወአሚኑ ወሰበ ጸላኢ ሀውስ ውስቴታ ህሊናተ ይትሄዘብ ኪሃ እስመ ሰናይቲ ኢቲ ከመ ይስፍጦ ባቲ ወኮነት ኃይል እንተ ውስቴቱ ትእምሮ ከመ እምጸላኢ ኢቲ ይቤ ወኢይመጽእ ወኢያመጽእ ላዕሌየ ኃይለ አብየ ወኢይትመዓ ላዕሌየ በመዓቱ ዝውእቱ ይሃድገኒ ከመ እትአንተል ወእክህዶ ይቤ ወይመጽእ ኩነኔ እስከ ለዝልፉ
ዝውእቱ ከመዝንቱ ትዕግስት ዘተአገስኩ ወይሰጣ እስከ ማህለቅቱ ለዓለም እስመ ኩነኔ ህማማት ዘውእቱ ይረክቦ በከመ ይቤ በወንጌል ቅዱስ እስመ እምቃላቲከ ትጸድቅ ወትትኬነን ዝውእቱ ተሃምም በእንቲአሁ ይቤ ወኢየአምር ዳሃሪትየ እስመ ውእቱ ኮነ ይደነግስ በእንተዝ ኩሉ ከመ ይብጻሕ ለዝልፉ ይቤ ፈጠረ ጸጋመ ወኢያደም ዘንተ ይቤ በእንተ ጸላእቱ እለ ይትቃረንዎ በእንተ ምግባራት እኩያት ወባዕዳንሂ እስመ ይሰመዩ እምንቱ ጸጋመ ወእግዚእነ ኢየሱስ ክርስቶስ ይቤ ያቀውም አባግዓ በየማኑ አጣሌ በጸጋሙ ዝውእቱ ዲያብሎስ ወዘይተሉ ፈቃዶ ይቤ ወኢያደም ይብል ከመ ውእቱ ኢይትአሐዝ በምግባራቲሆሙ ወኢተገመነ በፍናዊሆሙ ይቤ ወሰወረ የማነ ወኢይርየ ይብል በእንተ መላእክት እስመ እግዚአብሔር ልዑል ከበቶሙ እጓለ እመሕያው አላ እመቦ ዘሆረ በፍናዊሆሙ ወገብረ ፈቃዶሙ እምከመ ኢነጸሮሙ ዘበህዋስ ያጸር እንከ ልቡናሁ በከመ ይረክቦሙ ወይሰብህ ከማሆሙ ለእመ ኮነት ኩነኒሁ ከመዝ መኑ ይክል ይትቃወሞ ወዘይፈቅድ ውእቱ ዘይገብሮ ይብል በእንተ ውእቱ ከመ ለብእሲ ለእመ መጽአ ለአሌሁ ኩነኔ እምኩነኔያተ እግዚእ ይትአገስ ለአሌሃ ወያአኩቶ ሎቱ ለዝልፉ ወይትቃወሞ ዘበተአንትሎ አው በህሊና አላ ይሬስህ ህየንተ ውእቱ ጸሎተ ወተማህልሎ ከመ የሃቦ ህየንተ ውእቱ ትዕግስተ እስመ ዘይፈቅዶ እግዚአብሔር ወዘይገብሮ ውእቱ ይቤ በእንተ ዝንቱ ትትከበት ዛቲ እከይ እምእግዚእ ወሰበርእየ ትዕግስተ እግዚእ በእንተ ሀጥእ ወበእንተ እለ ይወጽኡ እምትእዛዛቲሁ ተሃዝበተ ጽድቅ በከመ ምግባሮሙ ስውርት እምእግዚእ በእንተ ዘይትየገሶሙ እግዚእ ለኃጥኣን ወይጸንሆም እስከ ይገቡኡ ሀበ ሰናይ ወይቤ ወፁ እምወሰኖሙ ወመሰጡ መርኤተ ምስለ ኖላዊሁ ይብል በእንተ ደቂቀ እስራኤል ከመ ወፅአ እምነ ምግባራት ዘውእቱ ብርሃኖሙ እግዚአብሔር ወገብረ መቃርንቲሁ ወተጽዕኑ ፈቃዶሙ እስመ ፈትሑ ላዕለ ክርስቶስ በሞት ዘውእቱ ኖላዊ ወአሰርገዎሙ ለአርድእት እለ እሙንቱ መርኤት ይቤ ወኮኑ ከመ ላህሙ ውስተ ገዳም ይብል በእንተ ውእቱ ከመ እሙንቱ ወፁ ወሰናተ ልቦና ወኮኑ ከመ እንስሳ በውስተ ገዳም ይትበዋህ ለኩሉ ለርኩባት እንተ ትሄውፅ ልብ ይቤ ወይጥዕሞሙ ሎሙ ህብስቶሙ ከመ ህፃናት ይብል ከመ ውእቶሙ ኮኑ በምግባረ ጽድቅ እለ አልቦሙ ልብ ወኢይነሱ እምድኅረ ውእቲሂ በእንተ ምግባሪሆሙ ዳእሙ ኮነ በሀቢሆሙ ኩሉ ዘይገብርዎ ጥዑመ ከመ ብልዓተ እክል ይቤ ጽኑሳን ይትገበር ውስተ አጸደ ወይን ኃጥኣን ዘእንበለ አስብ ይብል በእንተ ኃጥኣን አሕዛብ ምድር ወጽኑሳን በእንተ ሐዋርያት ትሩፋን እስመ እሙንቱ ወፁ ከመ በክ ንኡሳነ በውስተ ኩሉ ዓለም ይቤ ውስተ አጸደ ወይን ኃጥኣን ይብል በእንተ ወይን ኃጥኣን ወለሃቅልኒ ሰመዮ ወንጌል ዓለመ ወውእቶሙቸ እለ ሰበኩ ሐዋርያት ውስተ ኩሉ ዓለም ለእለ ምእመናን እስመ ተሰሚዑ ዘኢምእመናን ንፉቃነ ይቤ ዘእንበለ አስብ ይብል ከመ እሙንቱ ወፁ በከመ ይቤሎሙ እግዚእ በከንቱ ዘነሳኢክሙ በከንቱ ሃቡ ይቤ ረሲዎሙ ለብዙሃን ኃጥኣን ይኑሙ ሩቃነ ወይንስኡ አራዘ ነፍሶሙ ይብል በእንተ ውእቶም መምህራነ ሕግ እንበይነ ግህደተ ተጋድሎቶሙ ላዕለ ሰብእ ወአፍቅሮቶሙ ሲመተ ወአጽሮቶሙ ክቡዳተ ወያወፅእዎሙ እምዝንቱ ዓለም እንዘ ውእቶሙ ሩቃን ምግባራት ሰናያት እስመ ይሄይድዎሙ አራዘ ነፍሶሙ ዘውእቱ ከልእዎሙ እምነ ኩሉ ትሩፋት እንተ ኢተአራዘ ነፍሶሙ በከመ ይቤ እግዚእነ ክርስቶስ አልየ ለክሙ እስመ ነሳኢክሙ መራህተ አእምሮ ወኢቦኢክሙ ወከላኢክሙ እለ ኢበውእሂ ይቤ ወርህሱ በነጠብጣበ አድባር እስመ አልቦሙ ምጽላል ጾላአ ተከድኑ ይብል እስመ ዘተከድኑ ተወክፉ ትእዛዘ ሐዋርያት ዘእግዚእነ ኢየሱስ ክርስቶስ ዝውእቱ ነጠብጣበ አድባር ትምህርት መሲሐዊት ወእሙንቱ ያበጽሕዎሙ ሀበ ጾላ እንተ ውእቱ ክርስቶስ ዘይትከደኑ ቦቱ ይቤ ወአግአሩ ነፍሰ ህፃናት
ፈድፋደ ወተነበየ በእንተ ምጽአቱ ለክርስቶስ ወቅትለተ ህፃናት ዘውስተ ቤተልሔም ወዘኮነ በውእቱ ጊዜ እምገአር አብይ ወሰቆቃው እጹብ ይብየ እለ ይነብሩ ዲበ ምድር ወኢየአምርዋ ለፍኖተ ጽድቅ ወኢሖሩ ውስተ ፍናዊሃ ይብል በእንተ ውእቱ እስመ ህዝበ አይሁድ ኮኑ ይርአዩ ትእምርታተ እንተ ይትመሰሉ በእንተ ምጽአቱ ለክርስቶስ ወይክህዱ እንተ በእንተ አፍቅሮቶሙ ውስተ ስብሃት ብጡል ወኢየአምኑ ቃለ ነቢያት ወኢየአምኑ በእግዚእነ ኢየሱስ ክርስቶስ እስመ ሰማያ ፍኖተ ጽድቅ በዚህ ሃይማኖተ ዘበክርስቶስ ይቤ ሰብአ አእመረ ውእቱ ምግባሮሙ መጠዎሙ ለጽልመት ወሰብአ አእመረ ውእቱ ከመ ኢይኔስሑ እምንቱ ርህቀ እምኔሆሙ ወአንገሰ ለአሊሆሙ ጾሮሙ ወመጠዎሙ ውስተ አፈ ሰይፍ ይብየ ህድገኒ መፍቀርየ ሰብ ይብል እስመ እግዚአብሔር ልዑል ያዕቅቦ ለጻድቅ ወይከብቶ በጊዜ መቅሰፍቱ ላዕለ ንፉቃን በከመ አዕቀቦ ለሎጥ ጻድቅ ወሰወሮ ከመ ኢይትሐቈል ምስለ ኃጥኣን ይብየ ከመ ይኩን መክፈልቶሙ ርጉመ በዲበ ምድር ይብል ዘይተርፍ እንደ ጭቃ እስራኤል ወኢየአምን በክርስቶስ ይከውን ምኑነ እምኩሉ አሕዛብ በውስተ ኩሉ ጻሒቅ እምኩሉ ምድር ጽሉአነ ወምኑናነ ይብየ ወእምአኰሰ መኑ ውእቱ ዘይብለና ሐሳዊ አነ ውእቱ ወይሬስዮ ከመ ወኢምንት ለነገርየ ይብል በእንተ ውእቱ ከመ ውእቱ ይትናገር ወኢምንተኒ በኀቤሆሙ ዳእሙ መንፈስ ቅዱስ ለእመኒ ተፈጸመ ኮነ ከማሁ ወለእመኒ ኢተፈጸመ ኢኮነ ውእቱ ሐሳውየ እስመ ኢኮነ ውእቱ ዘይትገበር በኀቤሁ ዳእሙ እግዚአብሔር በላዕሌሁ ዘሎቱ ስብሐት ለዓለመ ዓለም አሜን። Isaiah chapter 1 verse 21 through 31. From Isaiah the prophet, may his blessings be with us. Amen. How the faithful city of Zion has become a prostitute. It was full of judgment. Righteousness lodged in it, but now murderers. Your silver is worthless. Your tavern keepers mix wine with water. Your rulers are disobedient and companions of thieves. Everyone loves bribes and follows after rewards. They do not defend the orphans, nor do they regard the cause of the widow. Therefore, says the Master, the Lord of hosts, woe to the mighty ones of Israel, for my anger against my adversaries will not cease, and I will not execute judgment on my enemies. I will bring my hand upon you and purge you completely. I will destroy those who obey and remove all the lawless from you. I will humble all the arrogant. I will establish your judges as at first, your counsels as at the beginning. Afterward you shall be called the city of righteousness, Zion, the faithful mother city. For her captives shall be saved with judgment and with mercy. The lawless and sinners shall be destroyed together. Those who forsake the Lord come to an end. For they shall be ashamed of the idols they desired and the gardens they longed for. For they shall be in terebinth tree that has lost its leaves. Like a garden with no water, their strength shall be broken, fiber and their works as sparks of fire. The lawless and the sinners will burn together, and no one shall quench them. Hosea 4:1-8. From Hosea the prophet, may his blessings be with us. Amen. Hear the word of the Lord, you children of Israel. For the Lord has a judgment for the inhabitants of the land. There is no truth or mercy or knowledge of God in the land. Cursing and lying, murder and theft and adultery goes forth in the land, and blood is mingled with blood. Therefore the land shall mourn and be diminished with all the things that dwell in it. The wild beasts of the field, the reptiles of the earth, and the birds of the sky, and the fish of the sea shall come to an end. That either may anyone judge nor analyze another. But my people are as a priest who is spoken against us. You shall be weak by day, and the prophet shall be weak with you. I have compared your mother to the night. My people are like as those who have no knowledge. Because you have rejected knowledge, I will also reject you from being a
preached to me. And because you have forgotten the law of your God, I also will forget your children according to their multitude. So they sinned against me. I will turn their glory into dishonor. They will eat the sins of my people and take away their lives because of their wrongdoings. ተግሳጽ ዘአቡነ አባ ሲኖዳ በረከቱ ትኩን ምስለነ ለዓለም ዓለም አሜን። አነ እጠይቀክሙ በክልኤቱ ግብር እስመ እለ ይትፌሳህ ቦሙ እግዚአብሔር በውስተ ሰማይ በእንተ ንስሐሆሙ በዲበ ምድር እስመ እሙንቱ ኢይሬእዩ ሐዘነ ወኢሕማመ በውስተ መካን ዳህሪ እለሰ ኢይትፌሳህ ቦሙ በውስተ ሰማይ በእንተ ኢተመይጠተሙ ወኢነሰተሙ በዲበ ምድር እስመ ኢይሬእዩ ፍስሓ ወኢዕረፍተ በህየ በውስተ መካን ዳህሪ እስመ እለ ይትፌሱ በውስተ ዘዓለም ኢይሬእዩ ፍስሓ ወኢዕረፍተ በህየ ኢሰማዕክሙ ዘይቤ ብፁዓን እለ ይልሃዉ ይእዜ እስመ እሙንቱ ይትፌሱ ወከመ እለ ይትፌሱ በዲበ ምድር ኢይረክቡ ፍስሓ በሰማያት ኢሰማዕክሙ ዘይቤ አልየለክሙ እለ ትስሕቁ ይእዜ እስመ አንትሙ ትበኪ ወተሐዝኑ ዝንቱ ውእቱ ዘመን ዘየጸንዑ በቱ ቅዱሳን ወድኩማን ይብሉ ንሕነ ጽኑዓን በከመ ውእቱ ጽሑፍ ወአልቦሙ በከመ ይቤ ነቢይ ብዙኃን እለ አድከሙ ሥጋሆሙ በእንተ ዝሙት ወካበ ያደክሙ ርእሶሙ በከመ ይቤ መጽሐፍ በእንቲአሆሙ እስመ ኃጥእ ይሰበር በርስሓተ ርእሱ ወእለሰ ይትቃተሉ በጥብዓት ይብል መጽሐፍ በእንቲአሆሙ አሰፋጥን ከመ ትረሲ ርእሰከ ሁርየ በሃበ እግዚአብሔር ከመ ገባራዊ ዘኢይትሃፈር ዘበርቱ ይትመተር ቃለ እግዚአብሔር በጽድቅ ሃይማኖት አበው በሐቀኛ ሃይማኖት ዘአምን ቅዱስ ቴዎዶስዮስ ሊቀ ጳጳስ ኣብ መንበረ እስክንድርያ ምስ ተሾመ መልእኽቲ ጽሒፉ ናብ ንጹህ ሳዊሮስ ሊቀ ጳጳስ ናይ አንጾኪያ ኣብ ዝለኣኾ ከም ዝበለ ብኩሉ ዘመን ምስቲ ምስኡ ዘሎ ኣቦኡ እግዚአብሔር ብባህሪ ሓደ ከም ዝኾነ ብእግዚአብሔር ቃል ይኣምን እየ። ካብ ብርሃን ዝተረኽበ ብርሃን ካብ ባህሪ ኣምላኽ ዝተረኽበ ናይ ባህሪ ኣምላኽ ንሕያው ኣብ ዝመሰሎ ኣካላዊ ቃል ነፍስን ስጋን ወሲዱ ሰብ ከም ዝኾነ ብፍጹም ፍቕሪ ነቲ ሃይማኖት ዝመሃር ዝርዳእ ምስጢር ንገልጽ ኣለና። ንሕናስ እቲ ብባህሪኡ ኣምላኽን ሓቀኛ ሰብን ዝኾነ ንሱ ኣካላዊ ቃል ኣምላኽ እንከሎ ንሱ ብፍጹም ፍቓዱ ሰብ ከም ዝኾነ ተማሂርና ኢና። ምስ ስጋ ሓደ ኣካል ሓደ ባህሪ ኮነ እምበር ካብ ነፍስን ስጋን ምንም ኣይሓደገን። እቲ መከራ ብምቕባል ምሳና ሓደ ዝኾነ ኣካል ስጋ እውን ኣይተለወጠን። እቲ ዛረብን እቲ ፈልጥን ነፍሲ እውን ኣላቶ። ብዘይካ ሓንቲ ሓጢኣት ብኩሉ ስራሕ ንኣና ምምሳል ገንዘብ ገበረ። ከመይ ንሱ ከም ዘይበደለን ሓሶት ከዓ ኣብ ልሳኑ ከም ዘይተረኽበን መጻሕፍቲ ተዛሪቦም እዮም። እቲ ባህሪና በቲ ቀዳማይ ሰብ ኣዳም እኳ እንተተሳዕረ ደሓር ከም ብሓድሽ ዓወት ናቱ ስለ ዝገበረ በቲ ዳግማይ ኣዳም ጐይታና ኢየሱስ ክርስቶስ ሞት ጠፍአ። ስለዚ ድማ ብፁዕ ጳውሎስ መድሓኒና ሰብ ዝኾነሉ ምኽንያት ንኽምህረና ፈተወ እሞ ምእማንና ብነፍስን ስጋን ከም ዝመሰልዎ ንሱ ድማ ምስኣቶም ከም ዝኾነ ተዛረበ። እዚ ከዓ ነቲ ስልጣን ሞት ዘለዎ ሰይጣን ብሞት ንኸጠፍእ ነቶም ብኩሉ ዘመኖም ብባርነት ሞት ተታሒዞም ኣብ ፍርሃት ሞት ዝነብሩ ንኸድሕኖም እዩ። ሰይጣን ንኣና ዝሰዓረና ብባህሪና ካብ ኮነ ከምኡውን እግዚአብሔር ቃል ናትና ባህሪ እምበር ካልእ ባህሪ ካብ ዘይተዋሓደ ምስኡ ሓደ ኣካል ካብ ገበሮ ግናኸ ከምቲ መናፍቃን ደፊኖም
ኣይሓመመን ኣይሞተን ዝብልዎ ከም ዝዋሓድ ጀሚሩ ሕማም ሞት ዘይስምዖም ዘይሰማምዖ እንተ ዝገብሮ እሞ ከምኡ እንተ ዝኸውን ነይሩ እቲ ሓመመ ሞቶ ኢልና ምእማንና ኮንቲ እዩ። ጎይታ ንሰይጣን እንተ ሰዓሮ ዘገርም ስራሕ ኣይኮነን። ጎይታና ኢየሱስ ክርስቶስ ነቲ ቀደም ተሳዒሩ ዝነበረ ስጋ እንተ ዘይዋሓድ በቲ ባህሪ ምሳና ሓደ ዝኾነ ስጋ ንሱ እቲ በደል ዘይተረኽቦ ብስጋ መከራ እንተ ዘይቅበል ነይሩስ ነቲ መከራ ምቕባሉ ኣይምተደነቐን ነይሩ። ንሞት ብስግኡ እንተ ዘይጥፍኦ ነይሩ እቲ ንሞት ዘሰልጥን ሓጢኣት ኣይምጠፍአን ነይሩ። ስልጣን ሞት እውን ኣይምተሳዕረን ነይሩ። ካብ ዘርኢ ዳዊት ካብ ተወልደን ብዘይካ ሓንቲ ሓጢኣት ንኣና ምምሳል ገንዘብ ካብ ገበረን እምበኣር ከምቲ ፈላጥ ጳውሎስ ዝበሎ ንሕና ብሓቂ ኣሕዋቱ ንበሃል ኢና። ብናትና ባህሪ ዝሓመመ ንሱ ብፍቓዱ ብስጋ ሞት ተቐቢሉ በደል ዘይብሉ ከሎ ናትና መከራ ብምቕባሉ ነቲ ስልጣን ሞት ዘለዎ ዲያብሎስ ብሓቂ ሰዓሮ። ብባህሪ መለኮት ግና ሕማም ሞት ዘይብሉ እዩ። በዚ ዓወት እዚ ከመይ ኣይንምካሕን። እንሆ ንሕና ንሓጢኣት ንሞት ካብ ምግዛእ ዳሓና ነቲ ምስጢረ መጻሕፍቲ ዘየድንቕ ኣውጣኪን ናቱ ክሕደት ዝሓዘ ኩሉ ኣውጊዙ ዘይፈሊመን እዩ። ናይ እዞም መምሃራን ኣቦታትና በረኸቱ ምስኩላትና ይኹን ኣሜን። ምንተኖ ኣስየች እስየተ በእንተ ኩሉ ዘገበርች ሊተ ማርያም ሰናይ ዘታፈቅር ምህረተ ሶበስተ ትትዓቀቢ ዘዚያየ ኃጢአተ እሚያ የውኩዓተ ሳተ በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በህልናችሁ ወድንግል በስጋችን እግዚአብሔር ጸባኦት ሰላም ለኪ ብሩክት አንቲ እምአንስት ወቡሩክ ፍሬ ከርስኪ ተፈሥሒ ፍስሕት ኦ ምልዕተ ጸጋ እግዚአብሔር ምስሌኪ በስመ አብ ወወልድ ወመንፈስ ቅዱስ አሐዱ አምላክ ስሙ ነገረክሙ ያህዌ ፍቁራን ወደ ቤተ ክርስቲያን እግዚአብሔር ይባርክሙ ወያርባህ እንተ አልባቢኩም ለሰማያት አምሪሃ ለእግዝእትነ ማርያም ወላዲተ አምላክ ዘይክሉ ሰማይ ሆኖ ምድራውያን ፈጽሞ ውዳሴሃ ጸሎታ በረከታ ያህል ምስል ለዓለመ ዓለም አሜን። እምቅድመ ተአምር ይትነበብ ወይስመዕ በእዝነ ልቦና ስሙ ባይዘንኩም አንብሩ በልብኩም እበያ ወከሯ ወዳሴሃ ለእግዝእትነ ማርያም ዘውራጅ ማርያም ማርያም ብሄል መረም ክሰ ሰማያት እግዝእትነ ማርያም ነወቅና አይልም በልና አምላክ በእንተ ግደም ማርያም ተገብረ ኩላ ዓለም በእንተ ግደም ማርያም ተፈጥሮ አዳም ወሔዋን ሕይወቴ በላ አዳም ለብስታ ምሮ ከመትወፅእ እግዝእትነ እምሃቁ ሔወም ከርሰ ብእሲቱ ምክርታት ዘይጸውሮ ለእግዝእትነ ማርያም ሰበ ተስፈ ኩላ አይ እዝን ዘይክሰሜቶ አይል ብዘግራግ መረቶ አይልና ዘክል ያለቶ አብጾቶ ባይትንሽ ተነግሮ ከመጠነ ተክለነ እግዝእትነ ማርያም ተነግረት ማዳም እስከ አብርሃም ወማብርሃም እስከ ሙሴ ወሙሴ እስከ ዳዊት ወልደ እሴይ በብዛ አምሳላ ሰራት ወስለ ልደታ ለእግዝእትነ ማርያም ቤተ ዳዊት ግዙ መንገለ አብርሃም ቤተ አረን ካህን መንገለ እማ ስማ አቡሃ ያጨም ወስመ ወላዲታ እና ለመኑ ተቦቶ ደንግልና ብሎ ስም ለምናክቲ ተክሩን ጋሊልና እስመ አበሶቶ በፍትወቶ ወሮድ ምድር ዘቀዳሚ መኑ ከመግተ ማርያም ዘኮነ ምዕራፍ አወ መኑ ከመ እግዝእትነ ማርያም ዘኮነ ማኅደረ ወልድ ወመኑ ከመ እግዝእትነ ማርያም ዘኮነ ቤተ ለመንፈስ ቅዱስ ይትካህነኒ ነቢር ለሰብ እንበለ ኃጢአት አልቦ ዘጸረ እሳቱ አልቦ ዘገብረ ኃጢአት ዘእንበለ እግዝእትነ ማርያም ባቲታ እግዝእትነ ማርያም ትነጽእ መላክ እግዝእትነ ማርያም ተአብም ኩለና ድሲልና እግዝእትነ ማርያም ህልና አምላክ ወኩሉ መልክዓ ለእግዝእትነ ማርያም መልክዓ አምላክ እግዝእትነ ማርያም ቆጽሮተ ለአምላክ ንጽሕና እግዝእትነ ማርያም ኮኖተ ለአምላክ ማኅደረ ፍስሐ እግዝእትነ ማርያም ወለደተ ለአምላክ በድንግልና እግዝእትነ ማርያም ንግርት በነቢያት እግዝእትነ ማርያም ስብክት በሐዋርያት እግዝእትነ ማርያም ውድስት በልሳነ ኩሉ ፍጥረት አኩሩ ውደ ቤተ ክርስቲያን እስመ ይትቤዛኩም ለኃጥኣን
ወሃቢተ ጸጋይት ለዘይትላካ ሰና መልእክተ ተአምንዋ በኩሉ ብኩም ዘይትናፍቁ ስመይት መላይትኩም ወቅድመ ለስዕላ ስግዱ እሰግድለች ወድሰቸው እግዝእትየ ማርያም በከመ ወደሰችው አንሳፈ ወርቅ በርሳን ተፈሲክ ማርያም ቅድስት ድንግል ዘተሰጎምነች እግዚአብሔር ቃል ወጻምነች ተፈሲኦ እግዝእትየ ማርያም ዘወጻምነች ነላ ብሔር ዘበአማን ዘሐሰሰለ በግግሮ ሰበረኮቦ ጸረዴ በመትከፍቱ ተፈሲኦ እግዝእትየ ማርያም ድንግል ተበቸተበት ከማይሰረ ሔዋን ማህመም ተገደፋ እግዚአብሔር ሰዳይን ተፈሲኦ እግዝእትየ ድንግል ማርያም ቅድስት ምድር ቅድስት ተበጻች እግዚአብሔር ዘይጽያ እንዲበደመና ብሮ ወባውሰተች ተፈሲኦ እግዝእትየ ማርያም ዘአስራ ምንጭ እግዚአብሔር ቃል ዘአር በቅዱሳን ተፈሲኦ እግዝእትየ ማርያም ድንግል ዘሰምረ ብቻ እግዚአብሔር ትወለድ ምነች ቃል ዘንሰግለቱም ሳው መንፈስ ቅዱስ ተፈሲኦ እግዝእትየ ማርያም እሙ አንተ ለዘዋርያኖ ተፈሲኦ እግዝእትየ ማርያም ዘወለቸላ ማንኤል ዘአቀበ ማይተም ናቸው እንበለም ስናም ድረለቱ ሰላም ለች እግዝእትየ ማርያም ተወለች አምላክ እንዘ ይተንሰት መሰረተ ማይጸነች ሰላም ለች እግዝእትየ ማርያም ተወለች ንጉሥ እንዘ ይትራ ወንዘ ይጥወለት አንቀጸ ማይተም ናቸው ሰመች እማመተ በልደ ተመራይነ ቅዱስ ሰላም ለች እግዝእትየ ማርያም ስመረከብች መገሰ እግዚአብሔር ምስለች ጸልዮ ሳለን ምረታ ቆሮልች ኢየሱስ ክርስቶስ ከመ ይስረይ ለነ ኃጣውኢነ ታምሪሃ ለእግዝእትነ ቅድስት ድንግል ለማርያም ወላዲተ አምላክ ጸሎታ በረከታ የሃሉ ምስለነ ለዓለም ዓለም አሜን። ወሃላ ሀድ ብእሲ ወእንዘ ይሐጽብ አልባሲ መጻ ካልእ ብእሲ ወሜጠ ውእተ ማይ ሀበ ካልእ ፍኖት ወይ በለው ውእቱ ሀጻቢ በጸሎታ ለእግዝእትነ ማርያም ወላዲተ አምላክ ህድግ ዘንተ ማየ ወህዶ ዝንቱ ብእሲ ወአውገዞ ካኢበ ወስልሰ አበየ ውእቱ ብእሲ ወውእተ ጊዜ ተመይጠ ማይ መንገለ አቀብ ወተጋቡ ኩሉ ህዝብ ወህዝብ ብዙሃን ወአንኮሩ ዘኮነ ወነበረ ጉንድየ ሰዓተ ወእምዝ ተመይጠ ማይ ሀበ ማሂደሩ በፈቃደ እግዚአብሔር ወበስእለታ ለእግዝእትነ ቅድስት ድንግል ማርያም ወላዲተ አምላክ ጸሎታ በረከታ የሃሉ ምስለነ ለዓለመ ዓለም አሜን። ሃሌሉያ ረተች ማርያም ነበታምርች ናዛዚትነ ማዘን ዋይለ ውርትነ ምርሳን በመዋልች ተጸውረ ቡልበል ወፃን ኦ ማርያም ተስፋው ለቆፃን ጸሎት ወጣን ወበጅዝየ ንጾ ቁርባን ለናዝዘትን ያኔ ውስተ ዝመካን ወላዲተ አምላክ ማርያም እንበለ ሰብሳብ ወሩካብየ በይነታ አቅረብ ኩለችን ይሰቃለ ይባቤ ፈቲቶሙ በረከታ ቡጭ መሃዞ ከርቤ ለነዳጅ ብእሲ ወለዘረከቦ ምንዳብየ በሰቀበት ኢሳያስ ብየ ማርያም ዛርያም ስባት ለች ማርያም ጻድቃን ዘገዳም ስባት ለች ማርያም ቆርደቱ ለዘና ስባት ይደሉ ለታምር እችዮም ወበታምር ተፈስሐ ኩሉ ዓለም ብምልአ ምድር ብስፍሓ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈላ ዴና ቅድስት ድንግል ማርያም ከምቶም ዘማለድ ክለም ኣማልድልና ጾምና ጸሎትና ስግዳና ተቐበለልና ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሕልግናሎም በደልና ኣበሳና ሃደገልና ካብ ኩሉ ክፉ ኣድሕነና እምበርና ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለካ ኣለኹ ብሕሊናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጸባኦት ጐይታ ሰራዊት ሰላም ለካ ኣለኹ ስኺ ኻብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ሓድገልና ናፈቅር ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን። ኢየሱስ ክርስቶስ ጦመ ስም ለዘይጸውዖ ኢየሱስ ክርስቶስ ብስተ ሕይወት ለዘይበሎ ኢየሱስ ክርስቶስ ጽዋ መድኃኒት ለዘይጸሞ ከመ ይባረኩን ይፈኑ አርዳኦ ለጸባኢነ ይዞ ዋልታው ነሲኦ ኢየሱስ ክርስቶስ ዘአጽልእቲሁ ምስሌሁ መስቀለ ሞቱ ቅድሜሁ
አዘቅተ ወይን ጎበሁ ቁርባና አምልኮ ሥጋው ያባነ ቤተ ምሕራሁ ውስተ ደብተራሁ አበይት ጋቡ ስጉዋን ለምሳራው እጥባስ ሥጋክን ንሴስዮ ወለነቃ ደምድረ ንረውዮ ኢየሱስ ክርስቶስ በእጅ ተቀራኒ ለላሂከን ትመነይከ ከመንራዮ ውስተ ስያ ለስራፊ ለስእለተ ነደዮ በሕማምከ አምላካዊ ለቁስልናትዮ ለጥባት ሥጋክን ንጸግቦ ወነቃ ደምከን ንሰርቦ ኢየሱስ ክርስቶስ በግርጉ ዘገቦ አይሁዳዊ ካዲ አሚነ ሥላሴ ዛልቦ ኢተወልደ ማርያም ዘይቤለከ እመቦ አይጉራታ ዳለም ለይሁድ ከመ ከልብ ርሂቦ ዲያቆን አቤል ተአምር ዘደብረ እግዚእነ ወአምላክነ መድኃኒነ ኢየሱስ ክርስቶስ ዘከመ አለብዎሙ ለአርዳኢሁ ከመ ይሐውር ኢየሩሳሌም ይፈጽም ትንቢተ ነቢያት ወዘከመ ሶጠት ብእሲት ዘማዊት ዕረፍተ ላዕለ ርእሱ ወዘከመ ይቤሎሙ ተሐስሱኒ ወኢትረድቡኒ ሳህሉ ምሕረቱ ያህሉ ምስሌነ ለዓለመ ዓለም አሜን። ወሶበ ፈጸመ ኢየሱስ ዘንተ ትእዛዝ ይቤሎሙ ለአርዳኢሁ ንሑር ኢየሩሳሌም ከመ ይትፈጸም ትንቢተ ነቢያት ዘተነበዩ በእንቲአየ እምቅድመ ያግብአኒ ዘያገብእ ሀበ አይሁድ በከመ ተጽሕፈ በካልእ አንቀጸ ዝንቱ መጽሐፍ ዘይቤ ወሶበ ሰምዐ ሰይጣን ቃሉ ለእግዚእነ ወርእየ ኃይሎ ዲበ መቃብር አልዓዛር ሐዘነ ጥቀ ወይቤሎሙ ለሃራሁ ለመነበረ ዝንቱ ብእሲ እንዘ ይገብር ዘንተ ኃይለ ዘርኢኩ ኢንረክብ ዕረፍተ ባህቱ አሐውር ሀበ ሰብአ ዓለም ወርእስዮሙ ይስቅልዎ ዲበ ዕፅ ወይመጥውዎ ለሞት ባህቱ አልየ ሎቱ ለዝንቱ ብእሲ ዘያመጻ ለእቺት በእዴሁ እምሃየሶ ሶበ ተወልደ አዲ እምሃየሶ ከመ የእስሩ በክሳዱ ማህረፀ አድ ወያስጥምዎ ውስተ ልድወተ ባሕር ወእምዘሆረ እግዚእ ኢየሱስ ወቦአ ቤተ ስምዖን ወሃለወት በኢየሩሳሌም ብእሲት ዘማዊት ዘትሁብ ርእሳ ለኩሉ ዘይሐስሳ ወእምነገደ ይሁዳ ይእቲ ወስማ ማርያም ወሶበ ሰምዐት ከመሃሎ እግዚእ ኢየሱስ ምስለ አርዳኢሁ ውስተ ቤተ ስምዖን ነስአት 300 ዲናር ወርቅ ወሆረት ሀበ ርእሰ ነጋድያን እለ ይሰይጡ አፈወ ወስሙ ለአሐዱ ሀድኖን ወውእቱ እምነገደ ሮቤል ወትቤሎ ይትረከብኑ በሀቤከ ጭባ አፈው ዘይደሉ ለነገስ ባህሎ ውስተ ቤቱ ለነጋዴ ጨርነ ወርቅ ዘኮነ ውስተ ታቦት ቀሪሙ በደብተራ ስም ወሙሉ ውስቴቱ ዘወሀቦ እግዚአብሔር ለሙሴ ገብሩ ከመ ይቅባ ቦቱ ነገሥተ ወነቢያት ወካህናት እስመ ሙሴ ነቢይ ወኩሎሙ ነቢያት ለመጹ እምድኅሬሁ ለመፈቀዱ ይቅብኡ በዝንቱ ቅብ ነቢየ አው ንጉሰ አው ካህነ ያነብርዋ ለቀርን ዲበ ርእሱ ወቅብሂ ይፈለፍል እምኔሁ ወይወርድ ውስተ ጻሕለ ወርቅ ዘልጹቅ ምስለ ቀርን ወሀድኖክሰ ነጋዲ የአምር ግብሮ ለዝንቱ ቅብ ወኢሴጦ ወኮነት እሙ ለሀድኖክ ተአምር ግብሮ ለቅብ ወኢነገረቶ ለወልዳ ወፄናሁ ለዝንቱ ቅብ የፄኑ እምኩሉ አፈው ዘሃሎ ሀበ ነጋድያን ወሀድኖክ ነጋዲ የፈቅድ ይሲጦ በእንተ ፍቅረ ፄናሁ ወሶበ መጻት ማርያም ወሰአለቶ በእንተ ቅብ ዘይደሉ ለነገሥት አብሳ ወይቤላ ሃሎ አቢ ቅብ መንክረ ፄና ወውእቱ ይደሉ ለዘትፈቅድ ወወሃበቶ 300 ዲናረ ወርቅ ዘሃሎ ምስሌሃ ወመጠዋ ሀድኖክ ቀርነ ቅብ
ወይእቲሰ ሆረት ቤተ ስምዖን ወድወደት አንቀጸ ወወፃ ሀቤሃስ ስምዖን ወሶበ አጼነወ ፄና ያጼነወ ዘከማሁ ቀዲሙ እስመ ፄናሁ ለውእቱ ቅብ ፍትውጥቀ ይቤላ ለዘማዊት ርእየኪ ከመ ተቀባይኪ ያፈወ ወመጻእኪ ሀቤነ ሁሪ የምንየነ በሰላም ወተአቀቢ ከመ ኢተአይ በላህበ እሳቱ ለውእቱ ብእሲ ዘዛሃሉ ሀቤነ እስመ ውእቱ ጻድቅ ወይጸልኦሙ ለኃጥአን ወለመናፍቃን ወሃደጋ እንዘ ተቀውም አፍአ ወአፀወ ሆህት በገጻ ወበዋ ቤቶ ወይቤሎ እግዚእ ኢየሱስ መኑ ወድወደ አንቀጸ አጸድከ ኦ ስምዖን ወዘድወድወደ በአይ ግብር ዘኢያባእከ ወይቤሎስ ስምዖን ኦ እግዚእየ ድወድወደ ሆህተ ብእሲ ዘኢየደሉ ይባእ ዘከማሁ ሀቤከ እስመ ይእቲ ብእሲት እምነገደ ይሁዳ እውድት በዝሙት ወሙስንት አዋልደ ህዱላን እላሃለዋ በኢየሩሳሌም ወይቤሎ እግዚእ ኢየሱስ ኦ ስምዖን ይመጻ ወልደ እጓለ እመሕያው ውስተ ምድር ከመ ያህዩ ኃጥአን ለአልቦሙ ጻድቅ ለንስሐ ጻእ አንተሰ ወአርህዋ ለዛቲ ብእሲት ሆህተ ወአባ ሀቤየ እስመ ሀሎ ምስሌሃ ብዙኅ ንዋይ ወወፃ ስምዖን እንዘ ይበኪ ወይትየክዝ በእንተ በዓታ ለብእሲት ውስተ ቤቱ ወአርሃወ ላቲ ወሶበ ቦአት ቆመት ቅድመ እግዚእ ኢየሱስ ወሰገደት ሎቱ ወአውፅአት ቀርነ ዘሃሎ ምስሌሃ ወሰውጠቶ ለቅብ ላዕለ ርእሱ ወእገሪሁ እስመ ዝንቱ ቅብ ይደልዎ እስመ ቅባ መንግሥት ወትንቢት ወክህነት ሎቱ ውእቱ ወእምዝ አሊ ይቤሎሙ እቀቡ ኩሎ ትእዛዝየ ወኢትክስቱ ለመኑሂ እስረ ዕርገትየ ውስተ ሰማያት ወይእዜሰ ጸሐፍዋ ውስተ ሰሌዳ ልብክሙ ወህብእዋ በውሳጢአቲክሙ እቀቡ ምስጢራትየ ዘወሃብኩክሙ ኢታብጥሉ አሐደ እምኔሆሙ አእምሩ ኢያሃድገክሙ ተታሃልዉ ትኩዛኒክሙ ወትረ አእምሩ እስመ ህራጠ ተሐስሱኒ ወኢትረክቡኒ ወሀበሂ አሐውር ኢትክሉ መጺአ ሀቤየ አንትሙ ወሶቤሃ ተከዙ አርዳ በእንተዝ ነገር ወይቤሉ በቤናቲሆሙ አይቴኑ መካነ የሐውር ዘኢንክል ንርአዮ ወበእንተዝ ነገር ተአቅፉ አርዳኢሁ ጥቀ ወአእመረ እግዚእ ኢየሱስ ዘተባሃሉ አርዳኢሁ በቤናቲሆሙ ወይቤሎሙ ወሃዊየ ይተአቀፉ በዝ ነገር ዘእቤለክሙ እስማነ ከሰትኩ ለክሙ አእሚርየ ዘይክል ልቡናክሙ ጸዊሮቶ አእምሩ እስመ መንፈስ ይፈቅድ ወሥጋ ይደክም በእንተ ሕማም ወብየ ብዙኅ ነገር እምዘነገርኩክሙ ይእዜ ወባሕቱ ኢትክሉ ጸዊሮቶ ወበእንተዝ ሀደጉ ነጊሮተክሙ እቀቡ ዘወሃብኩክሙ ሳህሉ ምሕረቱ ያህሉ ምስሌነ ለዓለመ ዓለም አሜን። አመ ትመጽእ ለኮንኖ ምስለ ደመ ገቦይ ጋር አማይሶን ከነፍሴ ውሰዴከ ክቡር ኢየሱስ ክርስቶስ ያሰማያት ወመሪት ዋቀሱ በእንቲአየ ተኰርዖትከ በበትር ወተሰይጠትከ ከመለዳት ብሩህ ሃሌሉያ በሳይለ ምሕረትከ ኢየሱስ አድኅነነ እምታጉለ ሥጋ ወነፍስ
ስብሃት ለከ ኢየሱስ በአፈ ኩሉ ቅዱስ ስብሃት ለከ ኢየሱስ ለሩቋን ነፍስ ስብሃት ለከ ኢየሱስ ቅዳሴ ሥጋ ወነፍስ ስብሃት ለከ ኢየሱስ ዘይተሰለም ንጉሥ ስብሃት ለከ ኢየሱስ ቃል አብ ቅዱስ ጎይታናን አምላኽናን መድኃኒናን ኢየሱስ ክርስቶስ ቅዱስ ኢኻ እሞ ቀድሰና ስለቲ ኩሉ ስለናይሉ ዝበፅሓካ እናዘከርና ቤትካ ኣለና እሞ ጾምና ጸሎትና ስግዳና ተቐበለልና ምሳኻ ዘተዓርቕ መወዳእታና ዘጸብቕ ብሕልና ካብ ሙት ግብሪ ናብ ሕያው ግብሪ ዘተንስእ ግበረልና ሰላም ኣጀሚርካ ብሰላም ኣፈጽመና ብርሃነ ትንሣኤኻ ድማ ብድሓነ ሰላም ኣብፅሓና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ እምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣሳና ደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ንዘለዓለም ናትካ ኢማ ኣሜን ኣውፅእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ኸደንገል ኢኻ ብስጋኸ እውን ድንግል ኢኻ ደ እግዚኣብሔር ፀዋት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረቀ ርስኹም ብርኺ እዩ ኦሙልተ ጸጋ እግዚኣብሔር ምሳኺ እዩ ኦፍስቲ ደስ በልኪ ሓጢአትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን ለይትሃፈሩ ወይህሰሩ እለ ይሃስስዋ ለነፍስየ ለይግብኡ ድህሪሆሙ ወይትሃፈሩ እለ መክሩ እክየ ለዓለየ ለይኩኑ ከመ ጸበል ዘቅድመ ገጸ ንፋስ ንነፍሰይ ዝደልይዋ ይሕፈሩን ይነውሩን ጥፍኣተይ ዝሓስቡ ንድሕሪት ይመለሱን ይሕፈሩን ከምቲ ኣብ ቅድሚ ነፋስ ዘሎ ብቕቡቕ ይኹኑ መልኣኽ እግዚኣብሔር ከዓ የባረሮም መዝሙር ዳዊት 35 4-5 ለይታፈር ወይሰሩ ለያስስዋ ለነፍስየ ለይግብኡ ድህሪሆሙ ወይታፈሩ እለ መከሩ ኩየ ላዕልየ ለይኩኑ ከመ ጸበል ዘቅድመ ገጸ ንፋስ የሰሩ ለያስዋ ለነፍስየ ለይግብኡ ድህሪሆሙ ወይታፈሩ ለመከሩ ኩየ ላዕልየ ለይኩኑ ከመ ጸበል ዘቅድመ ገጸ ነፋስ ለይትሃፈር ወይሰሩ ለያስስዋ ለነፍስየ ለይግብኡ ድህሪሆሙ ወይትሃፈሩ እለ መከሩ ኩየ ላዕልየ ለይኩኑ ከመ ጸበል ዘቅድመ ገጸ ነፋስ
ይእሰሩ እለ ይሐስዋ ለነፍስየ ለይግብኡ ድሬሆሙ ወይታፈሩ እለ መከሩ እኩየ ለይኩኑ ከመጸበን ዘቅድመ ገጸ ነፋስ ለይታፈርወ ይሰሩ ለያስስዋ ለነፍስየ ለይግብኡ ድሬሆሙ ወይታፈሩ ለመከሩ እኩየ ወይኩኑ ከመ ጸበል ዘቅድመ ገጸ ነፋስ ቁሙ ወአጽምዑ ከመ ንኩን ድልዋነ ለሰሚዐ ወንጌል ቅዱስ ኦ እግዚእነ ወአምላክነ መሐረነ ወተሳለነ ወረስየነ ድልዋነ ለሰሚዐ ወንጌል ቅዱስ አማን ቅዱስ ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ ኩሉ ጊዜ መሐረና ኩሉ ጊዜ ድማ ቅረበለልና ከም ቃልካ እምብረና ሰማዕቲ ጥራሕ ደይኮንና ሰሚዕና ተግበርቲ ገርና ድማ ጸደቕቲ ክንከውን ንስኻ ሓግዘና ስግዳና ጾምና ጸሎትና ኩሉ ድማ ተቐበለልና ብሰላማ ጀሚርካ ኣብ ብርሃነ ትንሣኤኻ ድማ ብድሓነ ሰላም ኣብፅሓና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡውን ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ንዘለዓለም ናትካ ይማኣምየን ኦ ዝትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ጽባዖት ጐይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረካ
ቅርጽኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ሰሪየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ና ወንጌለ መንግሥተ ወጽድቆ ዘአውፈን አውፈይኩ ከውየ ዲያቆን መንግሥተ አምላክ ቀሪባ አላ ሙእመንን ተነስሑን አውሎጅ ርየስ ጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግሥቱ ንዘለዓለም ዓለም ክብርን ምስጋናን ንዑ ይኹን ወንጌል ማቴዎስ ምዕራፍ 26 ካብ ቁጽሪ 1 ክሳብ ቁጽሪ 16 ኮነ ድማ ኢየሱስ እዚ ነገር እዚ ምስ ወድአ ንደቀ መዛሙርቱ በሎም ድሕሪ 2 መዓልቲ ፋሲጋ ምዃኑ ትፈልጡ ኣለኹም ንወዲ ሰብ ድማ ክስቀል ንህዛብ ሓሊፎም ክህብዎ እዮም ሽዑ ሊቃውንቲ ካህናትን ጸሓፍትን ዓበይቲ ህዝብን ኣብ ኣዳራሽ ቀያፋ ዝበሃል ሊቀ ካህናት ተኣከቡ ንኢየሱስ ብተንኰል ክሕዝዎን ክቐትልዎን ድማ ተማኸሩ ግናኸ ኣብ ህዝቢ ጋሮም ምእንቲ ኸይትንስእሲ ብበዓል ኣይኹም በሉ ኢየሱስ ኣብ ቢታንያ ቤት ስምዖን እትለምጻም ከሎ ሓንቲ ሰበይቲ ክቡር ቁዲ ቅብኢ ዝመልአ ብልቃጥ ሒዛ ናብኡ መጸት ኣብ መዓዲ ተቐሚጡ ከሎ ድማ ኣብ ርእሱ ኣፍሰሰቶ ደቀ መዛሙርቱ እዚ ርእዮም እዚ ክንዲዚ ዝኣክል ጥፍኣት ከ ንምንታይ እዩ ንብዙሕ ተሸይጡስ ንድኻታት ግዳም ተዋሃበ ነይሩ ኢሎም ተናደዱ ኢየሱስ ግና ፈሊጡ በሎም እዛ ሰበይቲ ጽቡቕ ግብሪ ገራትለይ ኣላ እሞ ስለምንታይ ተጉሂዋ ኣለኹም ድኻሳሲ ኩሉ ግዜ ምሳኻትኩም እዮም ኣነ ግና ኩሉ ግዜ ምሳኻትኩም ኣይነብርን እዚ ኣብ ርእሰይ ዘፍሰሰቶ ቁዲ ቀብኢ ግና ንምቕባረይ ከተዳልወኒ እያ ዝገበረቶ እዚ ወንጌል እዚ ኣብ ተሰብኮ ዘበለ ኣብ ኩሉ ዓለም እዚ ንሳ ዝገበረቶን መዘከሪኣ ከም ዝንገር ብሓቂ እብለኩም ኣለኹ ሽዑ ካብቶም 12 ሓደ ይሁዳ ኣስቆሮታዊ ዝበሃል ናብ ሊቀ ካህናት ከይዱ ኣነ ንኣኻትኩም ኣሕሊፈ ክህቦስ እንታይ ትህቡኒ በሎም ንሳቶም ከዓ 30 ቅርሺ መዘንሉ ካብኡ ሒዙ ኣሕሊፉ ክህቦ ምቹእ ግዜ ይደሊ ነበረ ሰማይን ምድርን ክሓልፍ እዩ ቃለይ ግናይ ክሓልፍን ይበለ ኩርሰን ደቀ መዛሙርቱ ንኣምን ቃለ ቅዱስ ወንጌል እግዚኦ አድህና ለነፍሴን ከናፈረ አመፃ ወለልሳን ጽልሁት ብዙሃት አገሰት ነፍሴም ስለይለይ ጸልኡ ሰላመ እንዘ ሰላማ ወአነ ወሰብእት ነገሮም ይጸብኡን በከንቱ ወንጌል ዮሐንስ ወንጌል ዮሐንስ ምዕራፍ 8 ካብ ቁጽሪ 21 ክሳብ 29 ስለዚ ኣይሁድ ከም ብሓዱሽ ኣነ እኸይድ ኣለኹ ክደሊኒ ኢኹም ብሓጢኣትኩም ከዓ ክትመቱ ኢኹም ናብቲ ኣነ ዝኸዶ ንስኻትኩም ክትመፁ ኣይኮነልኩምን እዩ በሎም ሽዑ ኣይሁድ ናብቲ ኣነ ዝኸዶ ንስኻትኩም ክትመፁ ይኮነልኩምን እዩ ምባሉ ንነፍሱ ደኾን ባዕሉ ክቐትላ ኢሉ በሉ ንስኻ ንስኻትኩም ካብ ታሕቲ ኢኹም ኣነ ካብ ላዕሊ እየ ንስኻትኩም ካብዚ ዓለም እዚኣኹም ኣነ ካብዚ ዓለም እዚ ኣይኮንኩን ኣነ ምዃነይ እንተዘይኣመንኩም ብሓጢኣትኩም ክትመቱ ኢኹም እሞ ስለዚ እየ ብሓጢኣትኩም ክትመቱ ኢኹም ዝበልክኹም በሎም ሽዑ ንሳቶም ንስኻ መን ኢኻ በልዎ ኢየሱስ ከዓ ኣነ እቲ ካብ ቀደም እነግረኩም ዝነበርኩ እየ ብዛዕባኹም ዝዛረቦን ዝፈርዶን ብዙሕ ኣሎኒ እቲ ዝለኣኸኒ ግና በዓል ሓቂ እዩ ካብኡ ዝሰማዕክዎ ንዓለም እነግር ኣለኹ በሎም ንሳቶም ብዛዕባ ኣቦኹም ተዛረቦም ኣይፈለጡን ስለዚ ኢየሱስ ንወዲ ሰብ ልዕል ምስ ኣበልኩሞ ከምቲ ኣቦይ ዝመሃረኒ ከምኡ ከም ዝነግር እምበር ኣነ ምዃነይ ካብ ርእሰይ ሓንቲ እኳ ከም ዘይገብርን ሽዑ ክትፈልጡ ኢኹም እቲ ዝለኣኸኒ ከዓ ምሳይ ኣሎ ኩሉ ሳዕ ባህ ዘብሎ እገብር እየ እሞ በይነይ ኣይሓድገንን እዩ በሎም ብወዲ ዝኣምን ናይ ዘለዓለም ህይወት ኣለዎ ድሕሪ ወንጌል ومسوا إسرائيل هبا دبر رافيد امدهر سلستو أوراه وهادروا سقدام ومسوا دقيقة إسرائيل مقبس هبا دبر سينا
እስከ በጽሑ ሀበ ውእቱ መካን ወመጻ ሙሴ ሀበ እግዚአብሔር ወፀውኦ ወተናገረ ሙሴ ወይቤሎን ግረሙ ለቤተ ያዕቆብ ዛተ ቃለ ወዜንዎሙ ለደቂቀ እስራኤል እስመ ናሁ ሪእኩሙ አንትሙ ምግባርየ ብዝህተ እንተ ገበርክዋ በሰብአ ግብፅ ወጸርኩክሙ አነ በኃይልየ ጽንዕት ከመ ዘአንትሙ ላዕለ ክንፈ አንስርት ወእቀቡ ሕጌ ወትእዛዝየ ወስሙ ቃልየ ወግበሩ ፈቃድየ እስመ ኀረይክክሙ እምኩሉ አሕዛብ እስመ ዚአየ ምድር ወባሕቱ ኅቡረ ትከውኑ ሊተ መንግሥት ወሕዝበ ኅሩየ ወጽንዖ ንጹሐ ወመጻ ሙሴ ወነገሮሙ ለሕዝብ ዘንተ ቃለ ዘይቤሉ እግዚአብሔር ወጾርሁ ሕዝብ በአሐዱ ቃል ወይቤልዎ እስመ ለዘሰርዖሙ እግዚአብሔር ነዓቅቦሙ እስመ ለዘሰርዖሙ እግዚአብሔር ነዓቅቦሙ ወተንሥአ ሙሴ ወዘነዎ ለሊቅ እስከ ሰምዐ ሕዝብ ትእዛዛትሁ ወገብአ እስራኤል ወያዕቆብ ሀደረ ወደቂቅ ተግህሱ እስመ ኮና ትእዛዛትሁ ከመ ወኢሜንት ወሃጋጊሁ ኮነ ጹርአ በእንተ ዝረሰየሙ ጹሩራነ ወጹላአነ ወተቀኒዩ ለአዝማድ ነቺር አጽነነ አርእስዮሙ ቅድመ አሕዛብ ወኮኑ ውስተ ኀፍረት ወሁፋርየ ለዓለም ክርስቶስ መድኃኒነ መጻ ወሐመ ወበሕማማቲሁ አድኃነነ ነዋ ሰማዕነ እግዚእነ ዘለቱ ስብሐት ዘከረ ለደቂቀ እስራኤል ዘገብረ በግብፃውያን ቼሆሙ በእንቲአሆሙ ወዘከመ ከሰተ ተአምራተ በቅድሜሆሙ ለአድኅነቶሙ ወይቤ እምድኅረ ዝንቱ አንትሙ ለእመ ሰማዕክሙ ቃሌየ ወኪያክሙ አፍቀርኩ እምኩሎሙ ሕዝብ ወአሕዛብ ከመ ትኩኑኒ ሊተ ለመንግሥት ንጹሕ ወሕዝበ ቅዱሰ ወሰብአ ኢተመጠው ዘንተ ግብረ በእከይሙ ወአጸዉ እምሰሚዕ እዘኒሆሙ ወተአሃዙ በአሂባለ ፍትወተ ዓለም ወተከልኡ እምነ ለብዎ ነገራተ ጽድቅ ወስርዓት ወወድቁ ውስተ ባሕረ እከይ ወውእቱ ዘተሰገወ ለመድኃኒቶሙ ወጸረ ሕማማተ በሥጋሁ ከመ ይፈጽሙ ወመሃረሙ በነገር ጥዑም ወበግብራተ ትሩፋት ወበክብር ወበሞገስ ፍጹም ወአርሃወ ሎሙ አናቅጸ መንግሥት ወማዕደሙ በንብረት ውስተ ገሃነም ለእመ ይሰምዑ ትእዛዞ በከመ ይደሉ ወይገብሩ ባቲ በከመ ይረትዕ በአይ ልሳን ይትረገሙ ወአይኩነን ዘይደልዎሙ ይረክቦሙ ወሰማዕክሙ ዘይቤለ አይሁድ ወተሳህለቶ ላዕሌሆሙ ለእመ ይመይጦሙ ሎሙ ጊዜ በምዒድ ወጊዜ በተግሳጽ ወጊዜ በርእዮ ተአምራት ወጊዜ በምግባራተ ፍርሃት ከመ ይትመየጡ እምግዝፈተ ክሳዶሙ ወይገቡኡ ኀቤሁ ከመ ያሰኒ ሎሙ ወበዝየ ይቤ ምዕዳነ ሎሙ ወተግሳጽ ለሃቸቶሙ እስመ አነ ሰብእ ሆርኩ እምኔክሙ ወኢአመንክሙ ትመውቱ በኃጢአትክሙ ወሰብአ ተለዓለ ወልደ እጓለ እመሕያው ተአምሩ ከመ አነ ውእቱ ወሰብአ አበይ ሁሉ ጽልዋን ተመይጦ እምከየሙ ወተወለቁ ምስለ ጉግያን ወጉህላን እፎቸ ኢንነቅህ ንሕነ እምንወአምነ ወንለቡ ነገራተ እግዚእ ወይትጋደል ለዓቂበ ምሕረት ዘይትነበብ ላዕሌነ ወንፍረይ ፍሬ ክቡረ ዘይደሉ ትክለተነ ወንትመሰል በምግባራተ ጻድቃን እለተባልሁ ኦ መንክር ለሃዊረ እለ ይፈቅዱ ሀበ ከብካብ ዘለዓለም ትርእይዎሙ በአስተንትኖ በአንጽሖ ሥጋሆሙ ወያጸርዩ ወይትቀብኡ እፍረተ ወይሰረገው በአልባስ ወያሴንዩ በአስተሳንዮ ሎሙ በአባሎሙ ወያጸምኡ ቃለ እለ ይነብቡ በማሕሌት ወለ ይትናገሩ በተውኔት ወይትመየጡ ለነጽሮ ዘፈናት ወይሁቡ ንዋሞሙ ለተጠናቅቆ ወይትኤመሩ በከመ ይደሉ ወይገብሩ ከመዝ ለሃዊር ሀበ ቤተ ክርስቲያን ለሰሚዐ ቃለ እግዚአብሔር ከመዝ ዳይሙ ንርእዮሙ ይሰርገው በአልባስ በሐሲሰ ስባህ የከንቱ ወለእመኒ አይመሩ ይገብሩ ወሰበ ይትነበቡ ላዕሌሆሙ ነጋራተ መለኮት ይትሄየዩ ለሰሚዐቶሙ ወይትሃከዩ በእንተ ዝንቱ ይወድቁ ወሰበ መርበብተ ጸላኢ ወይሃውሩ ውስተ አብያቲሆሙ በሙስና ወለእመኒ ኮነ እግዚእነ ለቱ ስብሐት ገሰጾ ለሃዊር ውስተ ብርሃን ወለተዓቅቦ እምተራክቦ ጽልመት ግብተ እፎቸ ዘኢንሐውር በፍኖተ ሕይወትነ ወናብርህ በማሕቶተ ስርዓትነ እምቅድመ ይእጽው ብነ አንቀጸ ርሂበ ወይስፉ ብነ መንገሌነ አእዳወ ውሉ ጣተ ወኢይትዓቀብ ውስተ ጽልመት ሕይወትነ ከመ ኢንተክዝ ላዕለ ዘሃለፈ ምግባሪነ አመ ንቀውም ቅድመ እግዚእነ ጽምሑያነ በብካይ ወፉርሃነ ወጹንሃነ ለጐንድዮ ውስተ ገሃነም ልህዋነ በአስቶሙ አለ ሕይወት በተደልዎ መብልዕ ኃላፊ ወፍትወት እኩይ ወኩሉ ዘኢይደሉ ለሄራን
يدلون كما نكبت إزازة وننقى أمنه ونتقسس امصرآتنا ونقود قد أنكس أمهرته لأملاكنا زلت سبات إسكال عالم عالم صلي بأنت السناسات من تصنع زابية كريستيان زيان من تخلان باسم قدسان أبوتاتنا التسمية أبيات كريستيان من تقداماتن أوش تنزل نبرة أرجوتن من تحلوا من العالمين እግዚአብሔር ካብ ኩሉ ክፈክሕሉ ወመናዕና እውን ሓጢኣትና ክሓድገልና ጸልዩ ምንትቶም ኣብዛ ቦታ እዚኣ ዘለዉ ብኩሉ ሕማም ብስጋን ብነፍስን ዝሓመሙ ቦታትናን ኣዴታትናን ኣሕዋትናን ምንትቶም ኣብ ኩሉ ቦታ ዘለዉ ሕሙማትን እግዚአብሔር ንዓናን ንዓታቶምን ሰናይ ነገር ገብረልናን ብህይወትን ብጥዕናን ክሕልወናን ሓጢኣትና ክሓድገልና ጸልዩ ምንትቶም ብምድረ በዳን ብባሕርን ብኣየርን ብኣፍላጋትን ብቐላያትን بكل خالق ما قدون زقوا عزب بوتاتنا نديتاتنا نحواتنا نحاتنا እግዚአብሔር بقون ما قدهم مرحمن بحوسن فسانا نبعدهم كأتومن نعنا ونحتياتنا كحد قلنا صليو من تفرقرون فرعوامن وينتاتن من تتبكل العالم زل فرز فرق صواتن እግዚአብሔር كبارخون كبزحون بزي قالت فقات كفريون نعنا ون حتياتنا كحد قلنا صليو ክርስቶስ አምላክና ምሕረትን ፍቅርን ክህበና ንልቢ ገዛእትን ደያኑን ኩሉ ሰዓት ብሰናይ ነገር ከረሃልና ንዓና እውን ሓጢኣትና ክሓድገልና ጸልዩ ምእንቲ መራሕቲ ሃገርን መሳፍንትን መኳንንትን ሰራዊትን እግዚአብሔር ብሰላም ሓልዩ ከምብረሙን ንቤተ ክርስቲያን ሰናይ ነገር ክሕስቦሙን ንዓና እውን ሓጢኣትና ክሓድገልና ጸልዩ لغنات هايمانو زعرفوا وابوتاتنا نديتاتنا نحواتنا نحاتنا كابتن قداموت ابوتاتنا لكان باباسات ابيسكوبوسات كنقساوسن دياقوناتن منكوساتن حواتنا هزباويانن كام محبر كريستيان زعرفوا كلهم እግዚአብሔር ነፍሶም كعرفن كمحرمن نعنا ونحاتياتنا كحدقلنا صليو من تحدث امنت كرسنا حزبنا እግዚአብሔር كبارخون كسام وداس السنفاس بقنوت هايمانت كصنعمون نحنا ونحاتياتنا كحدقلنا صليو من تسلام حنت قدس بقوا هواريات زقمت بيت كريستيان من تمدحان زبن من تحلوا كل بوتان نحنا ونحاتياتنا كحدقلنا صليو من تيواتون نبرتون قدس أبونا وأجزيو عارف نفس أبن أنطونيوس من تمسام باباساتنا أبا مكاريسنا باشنا دام به وتحليو نوح زمن من برسب كتم كتنا من عنا ونحتياتنا كحدقلنا صليو من تزام حبرنا كلهم كنا عمنا زلهم محبر زب كريستيان እግዚአብሔር كحلو من بسلام كفتم من عنا ونحتياتنا كحدقلنا صليو من تتم كاب سبن كاب انسسان نب قدس بيت كريستيان مبعز قربو እግዚአብሔር كبارخو من كصنع من كردو من نعنا ونحتياتنا كحدقلنا صليو من تقولهم تمن بيت كريستيان سنة نجر زحسو سباتن من تتماب كل بتا نقول نجر زدوك من كنا حيمان الزلو من እግዚአብሔር كبارخو من أسبام كوبا من محرتو أباتهم قبرن عنا ونحتياتنا كحدقلنا صليو من تتوان قربانن عطانن زيتن زنبو بمصحفتنا قحو بيت مقدسن زهبو እግዚአብሔር ኣብ ዝሓሸ ኣብ ኢየሩሳሌም ሰማያዊት ዓስቦም ክኸፍሎም ንዓና እውን ሓጢኣትና ክሓድገልና ጸልዩ ምንቲ እቶም ዓበይቲ ኣቦታትን ሊቃውንቲ ቤተ ክርስቲያንን ዘኩርና ዝበሉና ክንዝክሮም ዝኣዘዙና ንነፍሲ ወከፍ በብስሞም እግዚአብሔር ክባርኾምን ኣብ ቅድሚ ገዛእትን መኳንንትን ሰበስልጣንን ፍቕሪ ክህቦምን ንዓና እውን ሓጢኣትና ክሓድገልና ጸልዩ ምንቲ ድኻታትን መሳኪን መበለታትን ዘኽታማትን ጭኑቃትን ስኡናት ሰባትን ዘርኡ ሓረስቶትን ዝሸጡን ዝዕድጉን ኣብ ኩሉ ቦታ ዘለዉ ሽጉራት ሰባትን እግዚአብሔር ክምሕሮምን ይቕረ ክብለሎምን ንዓና እውን ሓጢኣትና ክሓድገልና ጸልዩ
ምእንቲ እቶም ኣብ ቤት ማእሰር ትሳቐዩን ዝጭነቑን ዓንዶም ሓዲጎም ተሰዱና ምርኮ ዘለውን ብማእሰር ሰይጣን ተኣስሩን እግዚኣብሔር ካብ ኩሉ ክፉእ ከድሕኖምን ክምሕሮምን ንዓና እውን ሓጢኣትና ክሓድገልና ጸልዩ እግዚኦ ምእንቲ ኩሎም እቶም ነፍሶም ምሕረት ምእንቲ ክረኽቡ ኣብዛ ቅዱስ ቤተ ክርስቲያን እዚኣ ተኣከቡ ሰባት ቀልጢፎም ምሕረት እግዚኣብሔር ኣምላኽና ክረኽቡ ንዓና እውን ሓጢኣትና ክሓድገልና ጸልዩ እግዚኦ ምእንቲ ኩሎም ዘክሩና ዝበሉና ኣብ ጸሎትና ክንዝክሮም ዝኣዘዙና እግዚኣብሔር ብሰናይ ነገር ከዝክሮምን ክምሕሮምን ንዓና እውን ሓጢኣትና ይቅረ ክብለልና ንጸልዩ እግዚኦ ምእንቲ ዝኣሶም እዚኣ እግዚኣብሔር ከፈጽመና ፈተና ጸላም ከርሕቐልና ነፍሳትና ከድሕንን ምሕረት ክህበናን ሓጢኣትና ክሰርየልና ንጸልዩ እግዚኦ እግዚኣብሔር ምእንቲ ክርሕረኸልናን ክምሕረናን ጸሎትናን ድማነናን ክቕበል ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሓን ብርሃን ትንሳኤ ከርየና ንዓና እውን ሓጢኣትና ክሓድገልና ጸልዩ እግዚኦ እግዚኣብሔር ምእንቲ ክርሕረኸልናን ክምሕረናን ጸሎትናን ልማነናን ክቕበል ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሓን ብርሃን ትንሳኤ ከርየና ንዓና እውን ሓጢኣትና ክሓድገልና ጸልዩ እግዚአብሔር ምን ተኸረኸረኸልናን ክምሕረናን ጸሎትናን ልማነናን ክቕበል ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሓን ብርሃን ትንሣኤው ከርየና ንዓና እውን ሓጢኣትና ክሓድገልና ጸልዩ እግዚኦ ክርስቶስ አምላክነ ዘመጻ ወሃምንቲያነ በሕማማትሁ በዘወነ ነሰብሖ ወናድል ስሞ ህቡረ እስመ ውእቱ ገብረ መድኃኒነ በበሳይሉ ክርያ ላይሶን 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 እንመዲናየ ክርያ ላይሶን ክርያ ላይሶን እምነዲናየ ክርያ ላይሶን ክርያ ላይሶን ታኦስናየ ክርያ ላይሶን ክርያ ላይሶን ታኦስናየ ክርያ ላይሶን ክርያ ላይሶን ማስያስናየ ክርያ ላይሶን ክርያ ላይሶን ማስያስናየ ክርያ ላይሶን ክርያ ላይሶን ኢየሱስ ናየ ክርያ ላይሶን ክርያ ላይሶን ኢየሱስ ናየ ክርያ ላይሶን ክርያ ላይሶን ክርስቶስ ናየ ክርያ ላይሶን ክርያ ላይሶን ክርስቶስ ናየ ክርያ ላይሶን ክርያ ላይሶን አማኑኤል ናየ ክርያ ላይሶን ክርያ ላይሶን አማኑኤል ናየ ክርያ ላይሶን ክርያ ላይሶን ትስቦታስ ናየ ክርያ ላይሶን ክርያ ላይሶን ትስቦታ ናየ ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን እምነዲናየ ክርያ ላይሶን ክርያ ላይሶን እንመዲናየ ክርያ ላይሶን ክርያ ላይሶን ታኦስናየ
ክርያላይሶን ክርያላይሶን ታኦስናየ ክርያላይሶን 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 ማስያስናየ ክርያላይሶን ክርያላይሶን ማስያስናየ ክርያላይሶን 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 ኢየሱስናየ ክርያላይሶን ክርያላይሶን ኢየሱስናየ ክርያላይሶን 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 ክርስቶስናየ ክርያላይሶን ክርያላይሶን ክርስቶስናየ ክርያላይሶን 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 አማኑኤልናየ ክርያላይሶን ክርያላይሶን አማኑኤልናየ ክርያላይሶን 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 ትስቦታናየ ክርያላይሶን ክርያላይሶን ትስቦታስናየ ክርያላይሶን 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 ሶን እምላመናየ ክርያላይሶን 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 ታኦስናየ ክርያላይሶን ክርያላይሶን ማስያስናየ ክርያላይሶን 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 ኢየሱስናየ ክርያላይሶን ክርያላይሶን ክርስቶስናየ ክርያላይሶን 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 አማኑኤልናየ ክርያላይሶን ክርያላይሶን ትስቦታስናየ ክርያላይሶን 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 ማርያም ድንግል ዘማዛሁ
ትችኮል እንተ ትጸደሊ በገዳም ወሃቅል ርልታ ረድኤትች በጊዜ ቀትል ስብሐት ተፈስዎ ባይዳልየ ዘንመልየችምክየ በይመንኖ በደኒ ገብርየ ዘታሰየጥቆከ በንዋየ ሰላም ለኪ አትሮነሰ ሰሎሞን አንቲ ለሃና ባህርያ ንግሥታት ስሳ ወቁባት ሰማንያ ወደሳችን ዘይገንያ ስብሐት አመ ይከወን ድኅረ ብእለ ተበቀል ወፍዳ ዋመ ይታድህን ዘእምዘን ወለደት ወልዳ ባልህን እሞተ ዕዳ ሰላም ለኪ በከመ ልማድች በሊ ሀበ ወልድች ካህሊ ኦ ርኅሩህ ኢተበቃሊ ያጠፍኦኑ ለስእሎ ሰአሊ ኪነተከ ዘትካትሃሊ ሰላም በከመ ልማድች በሊ ሀበ ወልድች ካህሊ ኦ ርኅሩህ ኢተበቃሊ ያጠፎኑ ለስእሉ ሰአሊ ችነተከ ዘትካትሃሊ ሰላም ለኪ ልማድች በሊ ሀበ ወልድች ካህሊ ኦ ርኅሩህ ኢተበቃሊ ያጠፍኦኑ ለስእሉ ሰአሊ ኪነተከ ዘትካትሃሊ ሰላም ለኪ ስብሐት ለከ ከመ እንንግር ኩሎ ስብሐቲከ በአናቅጽሃ ለጽዮን ዮን ማኅደረ ብዙ ሰላም ዛንቃይ ከነ እምነንዋም ኢየሱስ ወልደ ማርያም ስብሐት ለከ ቃን ወኃጥአን ብለ ጸጋ ከሙ ዘታሰርቅ ለነ እምነ ምስራቅ ኢየሱስ ፀሐየ ጽድቅ ስብሐት ዘዘመጠነ ዝገብርከ ላዕሌሆሙ ፍድፍድና ጸጋ ወሃብ ፈደይከ እፎ እኪተ የንተ ሰናይት ኢየሱስ ንጉሠ ስብሐት ስብሐት ለከ ሶሙይ በእንቲአነ ኢየሱስ ሙቁን ታቀሙከ ውስተ አውደ ፍትሕ ጊዜው ኮነ ጎሃ ጽባህ ስብሐት ከመ በግ የዋህ ወከመ ላእክ መግዝእ መስዋዕተ መድኃኒት ትኩን ለበዝዎ ሰብእ ዘሃለፍከ አጸደ ገፍ ስብሐት ለከ ልብና ግህስ እግዚኦ ነገረ ጸላኢ መስሕት ዘአግሃዝከለነ ጽልመተ ሌሊት ኢየሱስ ብርሃነ ሕይወት ስብሐት አኮቴተ ስብሐት ወትረ ለመንግሥትከ ስቡሕ ጊዜ ንዋምነንነቅህ ናቀርብ ለከ በቃለ ክላህ ወንፍያኑ ስብሐተ ነግህ ስብሐት ለከ ስብሐተ ወትረ ለመንግሥትከ ስቡሕ ጊዜ ንዋምነንነቅህ ናቅርብ ለከ በቃለ ክላህ ወንፍየኑ ስብሐተ ዘነግህ አኮቴተ ስብሐት ወትረ ለመንግሥትከ ስቡሕ ጊዜ ንዋምነንነቅህ ናቀርብ ለከ በቃለ ክላህ ወንፍያኑ ስብሐተ ነግህ ስብሐት ለከ ስብሐት ለክሙ ስሉስ ቅዱስ መዋያነ ክልኤ አእምሮ ለብርሃን በነግህ ዘፈጠሮ ቃልክሙ በተናገሮ ስብሐት እምነ ብርሃን ብርሃነ መጠናት የሰርናይ
ለአልበስክሙ ነገሥተ ሰማይ ለወርህ ወለፀሐይ ስብሃት ለክሙ ሰዓተ ሌሊት ሥላሴ ዘወሰንክሙ በጎ ወዛክበርክሙ በጸዳል ብሩህ ፀሐየ ምነ ወርህ ስብሃት አበርህራየክሙ በዝሃ ወሃባል በቶ መስፈር እለትሰመዩ በስመ ብእሲት ሥላሴ እደወ ምህረት ስብሃት ለክሙ ህብረ ለይ ሥጋዬ አመ በኃጢአት ቄሃ ሐዘን ብየ አምጣነ በዝሃ ሥላሴ ዘዮም ወዛሚያሃ በጽባህ አቡነ ፍስሐ ሰላም ከመ ህብረ ለይ ሥጋዬ አመ በኃጢአት ቄሃ ሐዘን ብየ አምጣነ በዝሃ ሥላሴ ዘዮም ወዛሚሃ በጽባህ አቡነ ፍስሐ ስብሃት ለክሙ ህብረ ለይ ሥጋዬ አመ በኃጢአት ቄሃ ሐዘን ብየ አምጣነ በዝሃ ሥላሴ ዘዮም ወዛሚያሃ በጽባህ አቡነ ፍስሐ ስብሃት ስብሃት ለእግዚአብሔር ቸያነ ዘፈጠረ ከመ ናምልኮ ስብሃት ለማርያም እመ አምላክ እግዝእትነ ወመድኃኒት ስብሃት ለመስቀለ ክርስቶስ እፀ መድኃኒት ኃይልነ ወፀወነነ ጸሎተ ሃይማኖት ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚአብሔር ንኣምን ብሓደ ጐይታ ብኢየሱስ ክርስቶስ ዓለም ከይተፈጥረ ምስሉ ብዝኾነ ወልደ ሓዋድ እውን ንኣምን ካብ ብርሃን ተረኽበ ብርሃን ካብ ሓቀኛ ኣምላኽ ተረኽበ ኣምላኽ ተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ተፈጥረ ብጀካ ጉና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ተፈጥረ ልቦን ምእንታና ምእንቲ ሰብ ምእንቲ ምድሓንና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘብያን ጴንጥናዊ ጲላጦስ ምእንታና ሓመመ ብኩሉ ዘመን ህይወቶም ብቕንዕቲ ሃይማኖት ብምስጋናን ብኽብርን ሓልዎም ካብ ኩሉ ሕልናን ካብ ኩሉ ልቦና ልዕል ዝበለት ፍቕርን ሰላምን ኣንብሮም ኣምላኽ ብዝወለደት ኣደ ኩሉና ቅድስት ንጽሕቲ ማርያም ምእንታና ብእትገብሮ ጸሎትን ልማኖን ብኣርባዕቲኦም ዓበይቲ ብርሃናውያን ሚካኤልን ገብርኤልን ሩፋኤልን ሱርያልን ስጋ ዘይብሎም 4 እንስሳን 24 ካህናተ ሰማይን ዝኽሪ ስሞም ልዕል ብዝበለ ቅዱሳን ኣቦታትና ኣርእስቲ ኣበው ኣብርሃምን ይስሐቅን ያዕቆብን ብዮሃንስ መጥምቁን ብ14,400 ቅዱሳን ህፃናትን ብቅዱሳን ኣቦታትና ሊቃውንቲ ሃዋርያትን ብቅዱስ ማርቆስ ሃዋርያን ሰማዕቲ ወንጌላውን ብ72 ኣርድእትን ብ500 ብፃወትን ሃይማኖቶም ቅኑዕ ብዝኾነ ብ318 ሊቃውንትን ብ3 መንእሰይ ኣናንያን ኣዛርያን ሚሳኤልን ብ7 ቅዱሳን መንእሰይን ብቅዱስ እስጢፋኖስ ሊቀ ዲያቆናት ቀዳማይ ሰማዕትን ብቅዱስ ጊዮርጊስን ብቅዱስ ቴዎድሮስን ብቅዱስ በናውልዮስን ብቅዱስ መርቆሪዎስን ብቅዱስ ማማስን ብቅዱስ ኣበሊን ብቅዱስ ፊላታዎስን ብቅዱስ ኣባዲርን ብቅዱስ ገላውዲዮስን بقدس فاسيلدسن بقدس فقيطرن بقدس ميناسن بقدس ጭርቆስን በዲኡ እየሉጣን بكلهم ሰማዕታትን حيال ተጋዳሊ ናይ ወልድ ዋሕድ ሰማዕ ብዝኾነ በአባ ኖብ ድንግልን በተአብይን አቦን ጻድቅን ዝኾነ አባ አንጦንስን በቦና በአባ ጳውልን በቦታትና ቅዱሳን ሰለስተ መቃርሳትን በቦና አባ ዮሐንስ ሐጺር ጻድቅን በጻድቅ አባ ቡላ በቦና አባ ብሰይን በቦና አባ አማኑን በቦና አባ ዮሐንስ ከማን በቦና አባ ጴንጠሌዎን በቦና አባ ሲኖዳ
በረዳን በቦና አባ በስኑዳን በቦና አባ ለትጽንን በቦና አባ ጳርቅሚስን በቦና አባ አበከረዙንን በቦና አባ በርሱማን በቦታትና ቅዱሳን ሮማውያን መክሲሞስን ዴማቴዎስን ብጽኑዕን ቅዱሳን አባ ሙሴን ብ49 ሰማዕታትን ብኩሎም ለበስ መስቀል ተቐበልቲ መከራን ጻድቃንን ብመልኣኽ ዛብርኽቲ መዓልቲ እዚኣን በረኸቶምን ጸጋ ረድኤቶምን ምሕረት ዘለዎ ልማኖምን ኩሉ ሳዕ ምሳይን ምስ ኩልኹምን ይኹን አሜን። ጸሎተ ብራች ኦ ስሉስ ቅዱስ አብ ወልዶ መንፈስ ቅዱስ ፍቁራት ክርስቲያን ዝኾነ ህዝበኻ በረኸት ሰማያውያን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽ ናብ ቅዱስ ቤተ ክርስቲያንካ ኣብ ደገታት ብምሕረትን ብእምነትን ከም ዝረኸቡ ግበረልና እምነት ቅዱስ ሥላሴኻ እውን ክሳዕ መወዳእሳ እስንፋስ ፈጽመልና ጎይታ ኢየሱስ ክርስቶስ ንዝሓመሙ ህዝበኻ ብፅሓዮም እሞ ፈውሶም መገሻ ንዝኸዱ ቦታትናን ኣዴታትናን ኣሕዋትናን ሓትናን ብቕኑ መገዲ ምርሓዮም እሞ ብሰላምን ብጥዕናን ናብ ዓዶም ምለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ዛዕመ እዚኣ ፍረ ምድሩን ባርኽ ኣብ ገጽ ምድሪ ከዓ ዘወትር ሓጐስን ተድላን ግበረልና ሰላም ካጽናዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ ኩሉ ሳዕ ኣብ ቅዱስ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብ ዝሓሎም ብቕኑዕ ሃይማኖት ኮይኖም ዝመቱን ዝዓረፉን ነፍሳት ኣቦታትናን ኣዴታትናን ኣሕዋትናን ሓትናን ኣዕርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብመራን ብዘይቲ ብመብራህቲ ብመጋረጃ ብመጻሕፍቲ ምንባባት ብኣቑሑ ቤተ መቅደስ ንዝሓሊ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምስያና ተኣኪቦም ዘለዉ ኩሎም ራሕራሓሎም ኣብ ቅድመ ፍርህን መደንገፅን መንበርካ ምጽዋት ንዘቕርብልካ ኩሎም ተቐበለሎም ንተጨነቐ ሰብነት ኩላ ሓጐስ ፍጹም ማዕሰት ተኣስሩ ናብ ስደትን ኣብ ምርኮን ዘለውን ብመሪ መግዛእትን ተታሕዝኑ ኣምላኽና ብምሕረትካ ድሕኖም መምህርና ኢየሱስ ክርስቶስ ናባኻ ኣብ ንጽልየሉ ግዜ ክንዝክሮም ንዝኣዘዝና ኩሎም ኣብ ሰማያዊት መንግሥትኻ ዘክሮም ንዓይኒ ሓጢኣተኛ ባርያኻ እውን ዘክረኒ ኦ ጐይታ ህዝብኻ ኣድሕን ርስኻ እምባርክ ክሳዕን ዘለዓለም ሓልዎምን ኣዕብዮምን ኣብ ኢየሱስ ክርስቶስ ዝሓበርኩም ኣብ ዝተኣከብኩምን ኣሕዋተይ ነቲ ኣይሁድ ብግዜ ፋሲክኦም ብቕንዓት ተሓሊፎም እንክህብዎ ጐይታና ተቐበሎ መከራ ጎኑን መውጓዕቱን ምፍሳስ ደሙን መቱን ብምሕሳብ ኢኹም ተኣኪብኩም ዘለኹም ስለዚ ድማ እግዚኣብሔር ድኻምኩምን መዝሙርኩምን ጸሎትኩምን ስግደትኩምን ይቀበለልኩም ብሕልና ስጋን ብሕልና መንፈስን ትምነይዎ ሰናይ ኩሉ ብፍቓዱ ይፈጽመልኩም ተስፋ ትንሣኤ ይሃብኩም ድምፂ ተሓጓስ የስምዕኩም ብሳልውን ብምሕረቱን ይኽደንኩም ንደቀ መዛሙርቱ ብጸጋኡ ከም ዝበጽሖም ንዓኻትኩም መጎሲ ይብጽሕኹም ኣብ ሓጢኣት ከይትወድቁ ይደግፍኩም ኣብ ሓዘን የጽንዕኹም ኣብ ድኻም የበርትዕኹም ንዓኻትኩም ንምግልጋል ውፉይ ዝኾንኩ ንዓይኒ ሓውኹም ምስ ኩሎም ኣብ ርሑቕን ቀረባን ኮይኖም ኣብ ጸሎትኩም ተማሕጾኑና ኣሕዋትና ጐይታና ብደስታ ብዝመጸሉ ሰዓት ምሳኻትኩም ይጸንብሮም ኣብ የማኑ የቁምኩም ኣብ ናይ ተሓጓስ ቤቱ የእትኹም ንዘለዓለም ዓለም ምእንቲ ስጋኡን ደሙን ናይ ክርስቶስ ይኹን ኣሜን። እንሆ እምበኣር እቲ ናይ ዓለም ሓጢኣት ዝድምስስ ናይ እግዚኣብሔር ገንሸል ምእንታና መከራ ተቐቢሉ ካብ ኣሮታ ሓጢኣት ሓራውፂና ካብ ኢድ ሰይጣን መንዚዑውን በቲ ክቡር መድቦምን መድሓኒት ዝኾነ መስቀሉን ፈዊስና ኣጐይታ ድኻምናን ጸሎትናን ተቐበል ንሓይሊ ስእላኢና ዲያብሎስ ብእግርና ከም እንረግጽ ግበረና ትወትሩ ዝጻብኣና ክፉእ መጻወድያታቱ ኣርሕቐልና ነዛ ሰሙን እዚኣ ብሰላምን ብሓድነትን ብፍቕርን ብድሓን ኣፈጽመና ብናይ እግዝእትነ ማርያም ጸሎትን ብናይ ቅዱሳን ሰማዕታትን ኣማላድነትን ቅድስትን ብርሃን ትንሣኤኻ ብፍስሓን ብደስታን ኣርኤና ኣሜን። 12 ኣቡነ ዘበሰማያት 41 ሽርያ ላይሶን
محر أملاخ محرنا يغرب هلا أملاخ ربللنا ساعات ليتي زبارك لنا قدس እግዚአብሔር أملاخنا ساعات زمعلتي أدما بارك لنا صومنا صلاتنا سجدنا دما سخات ريو سخات تقبلو قبرلنا سمنا همامات بدحنا سلام أفصم كابرهانة تنسى خدمة بدحنا سلام أبصحنا أبسمايات تنبر ربنا سمكاي قدس من قصات مصا فقد كانت أبسمايكم دمام دريق نعلت مقبنا لما بنا أنا عنز بدلنا بدلهم كم زحرقنا لهم بدلنا أمسانا دقلنا كفارحنا النمبر فتنا يتأتونا من قصن حيلن كبر نزل عالم نتكاي ما أمين أوزتي مريم بنا قدس كبريم ملا سلام تا سلام لك الله بحلنا غدن قليخي بسقاخون دن قليخي عدي جابير صباوت قويتا سراويت سلام لك اللخون سكاوان سبرغتيخي فركرسخون برخي وأمل تسقا زيابير مساقي وأوفست الدس بالكي حتياتنا سريلنا نفت ودخي يسوس كرسوس منتانا محرات لمنلنا أمين بعلات ربو زنباب زيصلنا يدينا قدس دنقل مريم ولايت أملاخ مسقانا ناي سمايا سراويت كلهم نسغبت سيتي إخيبلو قبل علم من رزالة غلايت سماي مبراق أويت أفدق دنقل مريم إيا فلي مرعو زلوان نسيتي بيتا كبكاب إخي እግዚአብሔር አብ ሰማይ ኮይኑ ጠመተ ከማኸዝበለ ኣይረኸበን ስለዚህ ንሓደ ወዱ ለኣኸሞ ካባኺ ሰብ ኮነ ቅድስት ድንግል ለምንልና ቅድስት ድንግል ለምንልና ኦ እግዝእትነ ማርያም ወላዲተ አምላኽ ኩሎም ወለዶ ንዓኺ ንበይንኺ የመስግኑኺ ኦ ሃገረ እግዚአብሔር ነቢያት ዓብይን ዘደንቕ ትንቢት ተነበይልኪ ንስኺ ነቶም ሕጉሳት ጻድቃን ምሕደሪ ዝኾንኪ ኢኺ ኩሎም ነገስታት ምድርኻ ኣብ ብርሃንኪ ይመላለሱ أحزابون ببرهانكي خدو وماريام كل تولد يمسكنخي نتخابخ استولد دما يسجدلون يخبرون يوم قدس دنجل لمنلنا قدس دنجل لمنلنا أنتي زوا ما دبنا أنت أسرعت لنا مع زنام تبرت وهذا رسيتي أمن بس بدو صدر لاليشي وعلى الوقت لاليشي أو مريم أمان ولا شيء على ولد أب زينب بالعالم أبي ويث وتبر زتوه برك أو جبريل ملأ زينا يساعدس سبك لنا لدت هرزي سمع صحابين وعبسر كان مريم بنجل زمن الرسالة والبيضاء تفسي أمر تتقدر زبير مسليتي سعالي لنا قدس سعالي لنا قدس سجارة في منفس قدس هباخي حدره حيل العلك أصلل ومريم بحق إن كل عالم مدحاني أوزخنا قدس ولد كلنا مسيخ أدحننا أيوب قدس دنجل لمنلنا قدس دنجل لمنلنا أتسنى نياد قدس دنجل مريم جبري يمسجن لو من مريم ولدت أملاخ ودسا مخنياتو أبكتنا داويت قويتا مرحينا بيسوس كريستوس كاب آسل زتولده أتم أحزاب مريم كنا مسجنا نعو دسا مسدنجلنا عد خوينا يا أو دسا دنجل رخصت زي بالكي قال أب مسيو كاب رخصت زخواني تفسي دسي بالكي أو رصحات زي بالكي أنت تتقدم يسب ورصحات زي بالكي تقدم يسب أدام كلاي أدام زخون كريستوس محدري زخون كا نبابي تجنت حقوسي دسي بالكي نتي كاب حقوقي أبو كاب حقوق أبو زي تفلي ولد واحد صواريتو زخون كتحقوسي دسي بالكي وبخلو نايم سجانا سلما تشلمت نزهت بيت مرعى تحقوسي دسي بالكي أو سات ملكوت زيك أسألا إتساباتوس كيل أو تحقوسي دسي بالكي أو أدنجر دنجل قبل الكربيل زنبر سماوي بسجاد صوركي سماي تحقوسي دسي بالكي سلزي محبوسن بدستان سكوتسان ملاختي لتحقوسن نزمرن نجزي أبهر أب سمايات مسكانا يكون عم مدرخ السلام يكون نبل كبرن مسكانا ناتو زخنة عملخنا آخر حريم قدس دنجل لمنلنا
The glory of Mary is greater than that of all the saints, for she was worthy to receive the word of the Father, him who maketh the angels to be afraid, him who the watching angels in heaven praise, did Mary the Virgin carry in her womb. She is greater than the cherubim and superior to the seraphim, for she was the ark, O one of the Holy Trinity. She is Jerusalem, the city of the prophets, and she is an habitation of the joy of all the saints. On the people who sat in the darkness and the shadows of death hath a great light risen. God who resteth in his holiness, become incarcerate of a virgin for our salvation. Come ye and look upon this marvelous thing, and sing ye his song, because of the mystery that hath been revealed unto us. For he who was become a man, the world mingled, he who had no beginning, a beginning for himself, and he who had no days, to himself days, and he who could not be known became revealed, and he who was invisible showed himself. The Son of the living God became a man, indeed, Jesus Christ, yesterday, today, and forever. One nature, him do we worship and praise. ቅድስት ድንግል ለምንና ቅድስት ድንግል ለምንና Ezekiel the prophet testified concerning her and said, I see a sealed door in the east, sealed with a great and wonderful seal, and no one save the God of the mighty ones hath gone in through. He went and he came out. ቅድስት ድንግል ለምንና ቅድስት ድንግል ለምንና The door is the virgin who brought forth for us the remedy. She brought him forth, and she remained in the virginity after she had brought him forth. Blessed is the fruit of thy womb, O God, who came and delivered us out of the hand of the enemy. Complete art thou and blessed. Thou hast fought grace with the King of glory, the God and the truth. Majesty and glory belong to thee more than to all those who dwell upon the earth. The word of the Father came and was incarnate of thee, and walked about with men. For he is compassionate and a lover of men. He delivered our souls by his holy coming. دتر እታ ሙሴ ባህልሃልታ ሓዊ ተኸቢባ ከላ ጨናፍራ ከዓ ዘይትቃፀል ኣብ በረኻ ዝርአያ ኦም ክልዓው ድንግል ማርያም ትመስል ካብኣ ብዘይ ርኽሰት ቃል ኣብ ሰብ ኮነ ናይ መለኾቱ ሃልሃልታ ድማ ንድንግል ኣየቃፀላን ምስ ወለደቶ ብድንግልና ተረኽበት ብመለኾቱ ምሉእ ከሎ ከዓ ፍጹም ሰብ ኮነ ንሱ እቲ ሓቀኛ ኣምላኽ መፅኡ ኣድሕኑና ቅድስት ድንግል ለምንልና ቅድስት ድንግል ለምንልና ዲያቆን ኦ እግዝእትነ ማርያም ኣደ ኣምላኽ ንዕብየክን ነኽብረክን ኣለና እሞ በረኸትኪ ኣብ ልዕሊ ኩልና ይኹን ድንግል ማርያም ወላዲት ኣምላኽ ናይ ኩልና መመክሒት ሓበን እያ እቲ ቀደም ኣብ ባህሪና ተፈሪዱ ዝነበረ መርገም ብኣኣ ተሳዒሩ እዩ እታ ሰበይቲ ብዝገበረቶ ዓመፅ ካብ ዝተኸልከለ ፍረኦም በልዐት በዚ ምኽንያት እዚ ድማ ብሄዋን ኣፍ ደገ ገነት ዓፅወ ብድንግል ማርያም ግና ከም ብሓድሽ ተኸፍተልና ካብ ዕፀ ህይወት ከዓ ክንበልዕ ዓደለና ንሱ ከዓ ናይ ጎይታና ኢየሱስ ክርስቶስ ቅዱስ ስጉእን ክቡር ዶምን እዩ ምእንቲ ፍቕርና ከዓ መፂኡ ኣድሓነና ነዚ ነገርና ዘደንቕ ምስጢር ክንፈልጥ ዝኽእል ኣእምሮስ ኣይናይ እዩ ኣይናይ ልቢ ኣይናይ ልሳን ወይ ኣይናይ እዝንኸ እዩ እግዚኣብሔር መፍቀሪ ሰብ እዩ ንሱ ሓደ በይኑ ናይ ኣብ ቃል ብመለኮቱ ብዘይ ጉድለት ቅድሚ ዓለም ዝነበረ ኣምላኽ እዩ ንሱ እቲ ነብኡ ሓደ ወዱ ዝኾነ ካብ ሓደ ኣቦኡ መፂኡ ካብ ቅድስቲ ድንግል ማርያም ሰብ ኮነ ምስ ወለደቶ ድማ ማሕተም ድንግልና ኣይተለወጠን ስለዚ ንሳ ወላዲት ኣምላኽ ከም ዝኾነት ተረጋገፀ ጋዱ ኮነ ናይ እግዚኣብሔር ሃብቲ ጥበቡስ ክንደይ ይረቅቕን ክንደይ የደንቕን እዩ እታ ብፃዕርን ብሕማምን ብሓዘንን ልብን ክትወልድ
ዝተፈረዳ ከርሲ ምንጪ ማይ ህይወት እምበር ኮነት ካብ ወገናት ደቂ ኣዳም ከዓ መርገም ዝስዕር ብዘይ ዘርኢ ሰብኣይ ወለደት። ስለዚ ኦ መፍቀሪ ሰብ ምስጋና ንዓኻ ይኹን እናበልና ነመስግኖ። ንሱ ሕያዋይን ምድሓን ነፍስናን እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ብዘይ ዘርኢ ዝወለደት ድንግል ሓይሊ ክርሳ ከመይ ዝበለ ዘደንቕ ዕጹብን እዩ። እቲ ንዮሴፍ ዝተገልጸሉ መልኣኽ ከምዚ እናበለ መስከረ። እቲ ካብኣ ዝውለድ ቃል እግዚኣብሔር ብግብሪ መንፈስ ቅዱስ እዩ። ብዘይ ምልዋጥ ከዓ ሰብ ኮነ። ድርብ ሓጎስ ንዝኾነ ጎይታ ድንግል ማርያም ወለደቶ። ወዲ ክትወልድ ኢኺ ስሙ ከዓ ኣማኑኤል ክበሃል እዩ። ትርጉሙ እግዚኣብሔር ምሳና እዩ በላ። መሊሱ እውን ንህዝቡ ካብ ሓጢኣቶም ከድሕኖም እዩ እሞ ኢየሱስ ክበሃል እዩ በላ። ብሓይሉ ከድሕነና ሓጢኣትና ከድሓድገልና እዩ። ንሱ እቲ ሰብ ዝኾነ ብርግጽ ኣምላኽ ከም ዝኾነ እውን ፈሊጥናዮ ኢና እሞ ንዘለኣለም ምስጋና ንዕኡ ይኹን። ኣብየት እዚ ካብ ቅድስቲ ድንግል ማርያም ናይ ኣምላኽ ልደት ምስጋና ንዕኡ ይኹን። ኣብየት እዚ ኣብ ቅድስቲ ድንግል ማርያም ናይ ኣምላኽ ልደት ከመይ ዝበለ ኣደናቂ ነገር እዩ። ነቲ ቃል ክትፀሮ ከኣለት ንልደቱ ዘርኢ ምክንያት ኣይኮነን። ብምላዱ ከዓ ማሕተም ድንግልናኣ ኣይተለወጠን። ካብ ኣብ ብዘይ ድኻም ቃል ወፀ። ካብ ድንግል ከዓ ብዘይ ሕማም ተወልደ። ንዕኡ ሰብኣ ሰገል ሰገድሉ። ኣምላኽ ስለ ዝኾነ ዕጣን ኣምፅእሉ። ንጉስ ስለ ዝኾነ ከዓ ወርቂ ኣምፅእሉ። ንዕለት ሞቱ ዝወሃቦን ከርበን ኣምፅእሉ። መሕወይ ዝኾነ ጎይታ ምእንታና ዝኩሉ ተቐበለ። ንሱ ሓደ በይኑ ሕያዋይ መፍቀር ሰብ እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። እግዚአብሔር ካብ ጎድና ኣዳም ዓጽሚ ምውሳዱ ዘደንቕ ነገር እዩ። ካብኡ በቲ ዝወሰዶ ዓጽሚ ንሄዋን ፈጠረ። ካብኣቶም ከዓ ኩሎም ደቂ ሰባት ገበረ። ቃል ካብ ጎይታ እውን ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ፣ ኣማኑኤል ከዓ ተባህለ። ምእንቲ እዚ ናብ ፍቑር ወዳ ከተማልደልና ኩሉ ግዜ ናብኣ ንልምን። ንሳ ብኩሎም ቅዱሳን ሊቀ ጳጳሳትን ሕያወይቲ እያ። ነቲ ክጽበይዎ ፀንሑ ጎይታ ኣምፂኣትሎም እያ። ነቶም ምእንቱ ዝተነበዩ ነቢያት እውን ኣምፂኣትሎም እያ። ነቶም ኣብ ኩሉ ዓለም ብስሙ ዝሰብኹ ሃዋርያት እውን ወሊዳትሎም እያ። ምእንቱ ንዝተጋደሉ ሰማዕታትን ምእመናንን እውን ካብኣ ተረኺበሎም እዩ። ንኢየሱስ ክርስቶስ ሃብቱ ጸጋ ጥበቡ ኣይፍለጥን ኣይምርመርን እዩ እሞ ካብ ሕያውነቱ ይቕረታ ንድለ ንለምን መጺኻ ድሒንና እዩ። ቅድስት ድንግል ለምንልና። ቅድስት ድንግል ለምንልና። God swore unto David in righteousness, and he will not repent. Of the fruit of thy belly I will seat upon thy throne. And when that righteous man received it from him, that Christ should be born of him in the flesh, he wished to seek out and to prepare a dwelling place for God, the word of the Father, and he completed it with great effort. And then he cried out in the Holy Spirit and said, Behold, we have heard in Ephratah, and the dwelling place of the God of Jacob, which is Bethlehem, in which Emmanuel hath chosen to be born in the flesh for our salvation. ቅድስት ድንግል ለምንልና። ቅድስት ድንግል ለምንልና። And also another of the prophets had said, And as thee, O Bethlehem, the land of Ephrathah, thou shalt not be least of the kings of Judah, for from thee shall go forth a king who shall rule my people Israel. Oh, how wonderful is the word of those who prophesy concerning Christ in one spirit, to whom be glory together with his good Father and the Holy Spirit, henceforth and forever. We will magnify thee. When evil men revolted against David, who reigned over Israel, he wished to drink water from the pool of Bethlehem, were
were upon, straightway the captains of his hosts rose up and waged war in the camp of rebels, and brought unto him the water which wished to drink. And when that righteous man saw that he had willingly delivered themselves to slaughter for his sake, he poured out that water and did not drink of it. And the righteousness was accounted unto him forever. And verily, in the manner have the martyrs rejected the desire of his world, and poured out their blood for God, and have endured bitter deaths for the sake of the kingdom of heaven. Have compassion upon us according to the greatness of thy compassion. We will magnify thee. ቅድስት ድንግል ለምንና ቅድስት ድንግል ለምንና One of the Holy Trinity saw our low estate, bowed the heaven of heavens, came and dwelt in the womb of the Virgin, and became a man like unto us, with the expiation of sin alone. And he was born in Bethlehem according to what the prophets preached. He delivered us and redeemed us, and made us his own people forever and ever. ቅድስት ድንግል ለምንና ቅድስት ድንግል ለምንና በረከታ ረድኤታና የደና ቅድስት ድንግል ማርያም ክፈለና በሰማያት ትነብር አቦና ስምካ ይቀደስ መንግሥትካ ትምጻእ ፈቃድካ እምታ በሰማይ ከምኡ ድማ ምድሪ ይኹን ዕለት መግብና ለማህበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣንሳና እንደገልና ኣብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ኸደንገል ኢኸ ብስጋኹን ድንግል ኢኻ ደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኻ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ ሓጢኣትና ክሰሪየልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ኩልክሙ አብያተ ክርስቲያናት ኩልክሙ አብያተ ክርስቲያናት ከመ ዘአክበሮሙ ለኦሪት ወለነቢያት ዘአክበሮሙ ለኦሪት ወለነቢያት በወንጌለ መንግሥት ለመንግሥት እንዘ ይብል ክርስቶስ እንዘ ይብል ክርስቶስ ወልደ ዳዊት ወልደ ዳዊት አሜን አሜን እብለክሙ አሜን አሜን እብለክሙ እስካመ ያሃልፍ እስካመ ያሃልፍ ሰማይ ወምድር ሰማይ ወምድር የውጣ የውጣ እንታሃቴ ቅርጸታ ቅርጸታ ዋሃቴ ህርመታ ዋዚ ኢተሃልፍ ሞሪት ወእምነቢያት ኢተሃልፍ ሞሪት ወእምነቢያት እስከ ሶበ ኩሉ እስከ ሶበ ኩሉ ይትገበር ይትገበር
ويكون يبيا زبب رايست لسان بوانجيل ماتيوس برهان زم برهان كلكم وابيات كريستيانات كما أكبرهم نوريت ولا نبيات بوانجيل منيس زايب لكريستوس والداويد آمين آمين نبلكمو اسكام يالف سماي ومدر يوتا انتهدتا وهاتير مهرمتا يتعلم مريد ومنبيات اسكسر كله يتكبر ويكون يبيع زباب رايس لسان بونجيل ماتيوس برهان برهان لك هايل كبر وسبات وزاز لك هايل كبر وسبات وزاز كالعالم عالم مانويل أملاك لك هايل كبر وسبات وزاز مانويل أملاك لك هايل كبر وسبات وزاز كالعالم عالم أغزي يسوع كريستوس لك هايل كبر وسبات وزاز كالعالم عالم أغزي يسوع كريستوس لك هايل كبر وسبات وزاز كالعالم عالم وصوانيا وتغزي وصوانيا وتغزي اسمكن كني ردائي اسمكن كني ردائي ابل باكوتي أبونا زب سمايات يتقدس زب سمايات يتقدس اسمك تمزاي መንግሥትከ ويكن فقدك በከመ በሰማይ ከማሁ በምድር በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዘለለ
ዕለትነ ሃበነ ዮም ህድግ ለነ ህድግ ለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንህድግ ከመንህነኒ ንህድግ ለዘአበሰለነ ለዘአበሰለነ ኢታብአነ እግዚኦ ኢታብአነ እግዚኦ ውስተ መንሱት ውስተ መንሱት አላ አድኅነነ አድኅነነ ወባልሐነ ወባልሐነ እምኩሉ እኩይ እምኩሉ እኩይ እስመ ዚአከ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም አማኑኤል አምላኬ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም አማኑኤል አምላኬ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ኃይልየ ወፀወንየ ውእቱ እግዚእየ ወፀወንየ ውእቱ እስመ ኮንከኒ ረዳእየ እስመ ኮንከኒ ረዳእየ እብል ባኮትየ እብል ባኮትየ አቡነ አቡነ ዘበሰማያት ይትቀደስ ስምከ ዘበሰማያት ይትቀደስ ትምጻእ መንግሥትከ ትምጻእ ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በምድር በከመ በሰማይ ከማሁ በምድር ሲሳየነ ሲሳየነ ዘለለ ዕለትነ ሀበነ ዮም ዘለለ ዕለትነ ሀበነ ዮም ህድግ ለነ ህድግ ለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንህድግ ከመ ንሕነኒ ንህድግ ለዘአበሰለነ ለዘአበሰለነ ኢታብአነ እግዚኦ ኢታብአነ እግዚኦ ውስተ መንሱት ውስተ መንሱት አድኅነነ አድኅነነ ወባልሐነ ወባልሐነ እምኩሉ እኩይ እምኩሉ እስመ ዚአከ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ለከ ኃይል ክብር
ወስብሐት ወእዘዝ እስከ ለዓለመ ዓለም አማኑኤል አምላክ የለከ ኃይል ክብር ወስብሐት ወእዘዝ እስከ ለዓለመ አማኑኤል አምላክ የለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ኃይልየ ወፀወንየ ውእቱ እግዚእየ መኮንከኒ ረዳእየ መኮንከኒ ረዳእየ እብል ባኮቴየ አቡነ ዘበሰማያት ይትቀደስ ስምከ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም አማኑኤል አምላክ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም አማኑኤል አምላክ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ወፀወንየ ውእቱ እግዚእየ እስመ ኮንከኒ ረዳእየ እብል ባኮቴየ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ
በከመ በሰማይ ከማሁ በምድር በከመ በሰማይ ከማሁ ሲሳየነ ዘለለ ዕለትነ ሀበነ ዮም ዘለለ ዕለትነ ሀበነ ደግለነ ደግለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንህድግ ከመ ንሕነኒ ንህድግ ለዘአበሰለ ኢታብአነ እግዚኦ ኢታብአነ እግዚኦ ውስተ መንሱት ውስተ መንሱት አላ ድኅነነ አላ ድኅነነ ወባልሃነ እምኩሉ እኩይ እምኩሉ እስመ ዚአከ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም አማኑኤል አምላክ የለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም አማኑኤል አምላክ የለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ኃይልየ ወፀወንየ ውእቱ እግዚእየ እስመ ኮንከኒ ረዳእየ እብል ባኮትየ አቡነ ዘበሰማያት ይትቀደስ ስምከ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ሀበነ ዮም ድግለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚኦ ውስተ መንሱት አላ ድኅነነ ወባልሃነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ
ኃይል ክብር ወስብሐት ወእዘዝ እስከ ለዓለመ ዓለም ከኃይል ክብር ወስብሐት ወእዘዝ እስከ ለዓለመ አማኑኤል አምላኬ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም አማኑኤል አምላክ ለከ ኃይል ክብር ወስብሐት ወእዘዝ እስከ ለዓለመ የኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ኃይልየ ወፀወንየ ውእቱ እግዚእየ ወፀወንየ ውእቱ እስመ ኮንከኒ ረዳእየ እስመ ኮንከኒ ረዳእየ እብል ባኮቴ አቡነ ዘበሰማያት ይትቀደስ ስምከ ዘበሰማያት ይትቀደስ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በምድር በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ዘለለ ዕለትነ ሀበነ ህድግ ለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንህድግ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚኦ ኢታብአነ እግዚኦ ውስተ መንሱት ውስተ መንሱት አላድኅነነ አላድኅነነ ወባልሐነ ወባልሐነ እምኩሎ እኩይ እምኩሉ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለስሉስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለስሉስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለማህያዊ ይደሉ ክብር ወስብሐት ወእዘዝ እስከ ለዓለመ ለማህየዊ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለስልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለስልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለምኩናኑ
يدلو كبر وسبحات وإزاز اسكالعالم لم كنا نو يدلو كبر وسبحات وإزاز اسكالعالم لإيسوس يدلو كبر وسبحات وإزاز اسكالعالم يسوس يدلو كبر وسبحات وإزاز اسكالعالم لكريستوس يدلو كبر وسبحات وإزاز اسكالعالم لكريستوس يدلو كبر وسبحات وإزاز اسكالعالم لهمامو يدلو كبر وسبحات وإزاز اسكالعالم لهمامو يدلو كبر وسبحات وإزاز اسكالعالم لا أملاك يدلو كبر وسبحات وإزاز اسكالعالم لا أملاك يدلو كبر وسبحات وإزاز اسكالعالم لا سلوس يدلو كبر وسبحات وإزاز اسكالعالم لا سلوس يدلو كبر وسبحات وإزاز اسكالعالم لما هيوي يدلو كبر وسبحات وإزاز اسكالعالم لما هيوي يدلو كبر وسبحات وإزاز اسكالعالم لا يدلو كبر وسبحات وإزاز اسكالعالم لا إزازو يدلو كبر وسبحات وإزاز العسكالعالم لمنقستو يدلو كبر وسبحات وإزاز اسكالعالم لمنقستو يدلو كبر وسبحات وإزاز اسكالعالم لسلطانو يدلو كبر وسبحات وإزاز اسكالعالم لسلطانو يدلو كبر وسبحات وإزاز اسكالعالم لما كنا نو يدلو كبر وسبحات وإزاز اسكالعالم لما كنا نو يدلو كبر وسبحات وإزاز اسكالعالم لا يسوس يدلو كبر وسبحات وإزاز اسكالعالم لا يسوس يدلو كبر وسبحات وإزاز اسكالعالم لكريستوس يدلو كبر وسبحات وإزاز اسكالعالم لكريستوس يدلو كبر وسبحات وإزاز اسكالعالم لهمامو يدلو كبر وسبحات وإزاز اسكالعالم لهمامو يدلو كبر وسبحات وإزاز اسكالعالم لا أملاك يدلو كبر وسبحات وإزاز اسكالعالم لا سلوس يدلو كبر وسبحات وإزاز اسكالعالم لما هيوي يدلو كبر وسبحات وإزاز اسكالعالم لا إزازو يدلو كبر وسبحات وإزاز اسكالعالم لما
ለመንግስቱ ይደሉ ክብር ወስብሃት ወእዘዝ እስከ ለዓለመ ለስልጣኑ ይደሉ ክብር ወስብሃት ወእዘዝ እስከ ለዓለመ ዓለም ለምኩናኑ ይደሉ ክብር ወስብሃት ወእዘዝ እስከ ለዓለመ ለኢየሱስ ይደሉ ክብር ወስብሃት ወእዘዝ እስከ ለዓለመ ዓለም ለክርስቶስ ይደሉ ክብር ወስብሃት ወእዘዝ እስከ ለዓለመ ለሕማሙ ይደሉ ክብር ወስብሃት ወእዘዝ እስከ ለዓለመ ዓለም ለከ ይደሉ ኃይል ወለከ ይደሉ ወለከ ይደሉ አኮቴት ወእግዚእ ኢየሱስ ክርስቶስ ለዓለመ ዓለም ለከ ይደሉ ኃይል ወለከ ይደሉ አኮቴት ወለከ ይደሉ አኮቴት ወእግዚእ ኢየሱስ ክርስቶስ ለዓለመ ዓለም ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ወእግዚእነ ኢየሱስ ክርስቶስ ለዓለመ ዓለም ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ወእግዚእ ኢየሱስ ክርስቶስ ለዓለመ ዓለም። ኦሪት ዘዳግም ምዕራፍ 8 ካብ ቁፅሪ 1 ካብ 11 ክሳብ 19 ነዚ ሎሚ ኣነ ዝእዝዘካ ዘለኹ ትእዛዛቱን ፍርድታቱን ሕግታቱን ብዘይ ምሕላውካ እግዚኣብሔር ኣምላክካ ከይትርስዖ ንርእስኻ ተጠንቀቕ። በሊዕኻ ምስ ጸገብካ ጽቡቓት ኣባይቲ ሰሪሕኻ ምስ ተቐመጥካየንን ኣኻን ኣባጊዕኻን ምስ ሰሰና ብሩርን ወርቅን ከዓ ምስ በዝሓልካ ዘለካ ኩሉ ድማ ምስ በዝሐ ሽዑ ልብኻ ከይዕበሞ ነቲ ካብ ምድሪ ግብፂ ካብ ቤት ባርነት ዘውፃእካ እግዚኣብሔር ኣምላክካ ከይትርስዕ ነዚ በቲ ዝነዱ ኣትማንን ዕንቅርቢታትን ዘለዎ ማይ ብዘይብሉ ኣጻምእ ገፊሕን ዘፍርህን በረኻ ዝመርሓካ ካብ ጽኑዕ ከውሒ ማይ ዘውፃልካ ኣብ በረኻ ኣቦታትካ ዘይፈልጥዎ መና ዘብላዓካ እዚ ከዓ ምእንቲ ኸዋርደካን ክፍትነካን ኣብ መወዳእታውን ከጸብቐልካ ኢሉ እዩ። ብልብኻ ሓይለይን ጽንዓት ኢደይን እዚ ኩሉ ሃብቲ ደለበለይ ከይትብል እዩ። ከምዚ ናይ ሎሚ ነቲ ነቦታትካ ዝመሓለሎም ኪዳን ከእውም ሃብቲ ክድልብ ሓይሊ ዝህበካስ ንሱ እዩ እሞ ንእግዚኣብሔር ኣምላክካ ዘክር ክኸውን ድማ እዩ። ንእግዚኣብሔር ኣምላክካ እንተረሳዕኻዮ ደድሕሪ ካልኦት ኣማልኽቲ ከዓ እንተሰዓብካን እንተኣምለካዮምን እንተሰገድካሎምን ከዓ ብርግጽ ከም እትጠፍእ ሎሚ እምስክረልኩም ኣለኹ። ጥበበኛ ሲራክ ዝጸሓፈው በረኸቱ ምስ ኩልና ንዘለዓለም ይኹን ኣሜን። ኣታ ወደይ ንእግዚኣብሔር ከተገልግል እንተ ደኣ ኾንካ ገዛእ ርእስኻ ንፈተና ኣዳሉ ቁኑዕን ዘይነቃነቐን ኩን። ብጊዜ ጸገም ከዓ ኣይትተሃወኽ ኣብ እግዚአብሔር ተጸጋዕ ካብኡ ኮቶ ኣይትፈለ። ኣብ መወዳእታ ዕድሜኻ ድማ ከኽብረካ እዩ። ዝኾነ ነገር እንተ መጸካ ውርደት እውን እንተ በጽሓካ ዕጉስ ኩን። ወርቂ ብሓዊ እዩ ዝፍተን፣ ጻድቃን ሰባት ድማ ብእቶን ውርደት እዮም ዝፍተኑ። ብእግዚአብሔር ተኣመን፣ ንሱ ድማ ክሕግዘካ እዩ። ብቕኑዕ መገዲ ሰጉም፣ ተስፋኻ ድማ ኣብኡ ግበር። ኣቱም ኩልኹም ንእግዚአብሔር እትፈርሁ ምሕረት ክትርእዩ ተጸበይዎ፣ ኣይትውደቑ ካብኡ ኣይትረሓቑ። ኣቱም ኩልኹም ንእግዚአብሔር እትፈርሁ እመንዎ፣ ዓስብኹም ከዓ ብርግጽ ክህበኩም እየ። ኣቱም ኩልኹም ንእግዚአብሔር እትፈርህዎ ዘለዓለማዊ ሓጎስን ምሕረትን ሰናይ ህያባትን ክወሃበኩም ተስፋ ግበሩ። መጽሐፈ ድድስቅልያ አንቀጽ 19
بركتهم يهالو مسلين العالم عالم أمين بسلوس إلت وسكو أفتفدو مكرة بأكوي مقبارهم انت ألبات تفسامية وبأنت زيبيا اجزئو منو أمننا سمعنا وقالنا ولمنو تكست مزرعتك وكايبا يبيه سميعة تسمعوا وإتليبوا ورعية رئي وإتأمروا اسم سألوا اللبام لازنتو هزب وبأنت زي تسورت منهم تباب اسم رئيهم إيا أمروا وسميعهم إيا ليبوا وأنتم السا هزب ولكم توهبا من قست انزاك أديموا إتأمروا والإكزابير وإزياس سائمركموا وبرتئت هيمانوت وبسبكة وانجيل إيسوس كريستوس مدهانينا وهابي هيوات لكلهم اللي يسيفوا كياهو ناهو أنتم السا هدكموا أملكوا تطاوتات إلا ألبوموا نفس ومننكموا مسوايثة ركوسة وكهدكموا وامو لملائكة سلمات وبأنتز بوئكموا استبرهان زبا أمان اكزيئنا إيسوس كريستوس وواتو عمركموا ولا أهدوس أدك اكزابيهر أب وكونكموا وراسيانا منغستو اسمه تتمكموا بموتو بتنسائه مفتو تكونوا كما هزانات اللي إزيه تولدوا إلا ألبوموا إكاي واستلبوموا آيتوتو امنيكموا هاتياتا اسمه بيزواكموا بدمو كبور كما تعملكوا لإكزابيهر هياو إبيه إكزابيهر هياو بوئتو موال بأنت إسرائيل بهذا اللي يأمنوا تتهيد منقسة سمايات وتتوهب لهزب اللي يقبروا الصدق وأنتم السقنوا لقبير فريات أباب تقوم اسمك ياكم فالنوى تكاد هبا أسأدوين وأنتم إسامكم وأقزوفوا لبام وتنسوا لا إلى أكأب توينوا لإكزابيهر وأهزوام بازك أتلوا بمتبهت وبا زواسروا بمسرت وبازك أتلوا واستبيت مقدس وأدي قتلوا لوراسي ومننوا ووقروا كما ابن انت مننوا ندقت وبأنت أكم يبيه هزب زي أمر تكأني ليتا واستمسوا إذن تساتوني بركاتهم لحواريات يهالوا مثلنا لعلم علم ሃይማኖት አበው ምዕራፍ 84 ካብ 8 ክሳብ 11 ናይታ እግዚአብሔር ዘምልኸላ ዓባይ ሃገር አንጾኪያ ሊቀ ጳጳስ ቅዱስ ሳዊሮስ ዝጸሓፈ ከምዚ ይብል ክልተ ልደት ከም ዘለዎ በእግዚአብሔር ቃል ከምዚ ኢልና ክንኣምን እውን ይግባእ እቲ ሓደ ቅድመ ዓለም ካብ ኣብ ብዘይ ኣደ ዝተወልደ ዘይምርመር ልደት እዩ እቲ ካልኣይ ድማ ብዳሕረዋይ ዘመን ካብ ንጽሕቲ ድንግል ማርያም ብዘይ ኣቦ ዝተወልደ ዘይምርመርን ዘይንገርን ልደት እዩ እንተኾነ ግና ስጋ ከም ዝኾነ ንባህርያን እውን ባህረይ ከም ዝገበረ ብዓይንና ከም ዝረኣናዮ ብኣእዳውና እውን ከም ዝዳሃሰስናዮ ነዚ ጥራይ ንፍለጥ ኣብ ከም ሓደ ካብ መልእኽቲ ከም ሓደ ካብ ኩርቤልን ሱራፌልን ኣይፍጠርን ንሱ ኣካል ዘምኣካል ባህረይ ዘኣንባህረይ ደኣ ካብ ተወልደ እምበር ካብ ኩሎም ስልጣናት ካብ ኩሎም ጎይቶት በዛ ዓለም እዚ ብዝመፅእ ዓለም እውን ካብ ዝፅውእ ሰም ኩሉ ንሱ ይበልፅ ምስ ባህርይ ኣቦኡ ኣብን ምስ ባህሪን ህይወቱን መንፈስ ቅዱስን ሓደ እዩ ብመለከቶ እውን ዘለዓለም ፀኒዑ ይነብር ስለዚ ከዓ ብዛዕባ መንፈስ ቅዱስ ክመሃር ከሎ ቃልነት ካባይ ገንዘብ ገይሩ ክምህረኩም እዩ በለ ኣብ ዮርዳኖስ ኣብ ኣምሳል ርግቢ ዝተራእየን ኣብ ልዕሊ ውልድ ዝተቐመጠን እዚ መንፈስ ቅዱስ እዩ ሓጢኣት ከም ዝበዝሐ ምስ ረኣየ ከኣል ቃል ካብ ሰማይ ወሪዱ ኣብ ማህፀን ቅድስቲ ድንግል ማርያም ሓደረ ብዘይ ምርመርን ብዘይ ንገርን ምስጢር ድማ ስጋ ካብ ኣብ ፈጢሩ ተዋሕደ 9 ወርሕን 5 መዓልትን ኣብ ማህፀና ነበረ እቲ ንኽወሃድ ካብኣ ስጋ ዝፈጠረ ንሱ እዩ ኣብ ሰብ ንምዃን ኣብ ማህፀን ድንግል ዝሓደረ ኣይኮነን ሓደ እኳ ኣብ ናይ ወልድ ምዃን ይልወጥ እዩ ኣይበል
ፍቃድ ስላሴ ሓንቲ ብምዃና ብፍቃድ አቡኡን ብፍቃድ መንፈስ ቅዱስና ማህፀን ድንግል ዝሓደረ ውልድ እዩ እምበር ካብ ፈጣሪነት ንኽፈልዮ ኣብ ንዕኡ ፈጠሮ ኣይበሃልን እዩ ንሱ በዓሉ ውልድ ካብ ሰብ ኮነ ምክንያት ሓጢኣት ዘይተረኽቦ መከራ ስጋውን ተቐበለ ዳእምበር ጸሎትን በረኸቱን ምስ ኩልና ንዘለዓለም ዓለም ይኹን ኣሜን ምንተኖ አስየች እስየተ በእንተ ኩሉ ዘገበርች ሊተ ማርያም ሰናይ ዘታፈቅር ሶበሰ ትታቀቢ ዘዚአየ ኃጢአተ እሚያ ሄውኩ አሐተ ሰዓተ በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በህሊናቺ ወድንግል በስጋቺ እግዚአብሔር ጸባኦት ሰላም ለኪ ቡሩክት አንቲ እምአንስት ወቡሩክ ፍሬ ከርስኪ ተፈስሒ ፍስሕት ኦ ምልዕተ ጸጋ እግዚአብሔር ምስሌኪ ታምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ يهالو مثلنا العالم عالم أمين تبهلا كما هالو أحد بيسي منكوس وعلبو بطو الباس وعراض وسيساي ويتأمنا لأجزتنا قدسن قلوك لي مريم ولايت أملاك ويبلا عزيز ليت زأبل وزألبس ويكون نفوق من نيش وزنت بهلو نام ومسعتا بيهو أجزتنا قدسن قلوك لي مريم ولايت أملاك زوب رئيس مريم وكوينا من فك الليل أسر آيات أجزتنا بهلم وبرأي وتبهلو أو منكوس من تتبل ونسع زنت لبسك كما يكونك ونكها أمنوامو وركب لب وتفسع بيه في السها وأنكروا كلهم حزب إلا رؤي زنت تأمر ومنكره زجبرت أجزئتنا قدسن قلبك ليه مريم ولا يتأملاك صلوتها بركتها يحلوا مثلنا العالم أعلام أمين هاليلويا ببزاهرتك مريم نبتامرك نازازيتنا حزن وحيل ورزتنا مرسان بموالك تسورة وليان وحسان وت مريم تسعو لك وطعم بجزية صلاة وطعن وبجزية نسوق قربان لنا زوزتن أني وساز مكان ولا ريت أملاك مريم بلا سبسا وركابي بين ذاكرو كل جنسك علي بابي فتيت أمو بركة أبوش مهازو وكربية لنا داي بيسي ولا زركبو من دابي بسك فتت إساياسي بيعين بركتا نيادينا قدس دنقل مريم كفلنا كم زام دراويت بيتكا تأكيبنا زلنا أبتا سماوي تنزل على ماوي بيتكا ما كفل كل الناس حجزنا صومنا صلاتنا سجدنا تقبلنا برهانة تنسى خادم أملاخنا بدحنا سلام بصحنا بسمايات نب ربنا سمكاي قدس من قصرات مصاف أركام تاب سمايكم دمام دريكم علات مقبنا لما حبنا نحن نزبدلنا بدلهم كم زحدقنا لهم بدلنا نعسانا ندقلنا كفاد احنا نمبر فتنا يتأتونا من قصن حيلن كبرن نزل علمنا تكايما أمين عزت يا مريم بناي قدس جبريل ملا سلام تا سلام لك الله وحلنا خدنقلي بسقاخو ندنقلي خاد إجابير توات قويتا سراوي سلام لك الله نسخك وأنس برغتي غيف ركرس غمرهم تسك جابير مساخي يفسد دس والك حديث ناصرين فتودق يذكر ساس من تانا محرات لمن لنا أمين سوس كريستوس توماس لزي سوى يسوس كريستوس وساس زيبون يسوس كريستوس وعمرانيت لزي سمو كما يباركون يفانو أرداو لسباينا يسبو والتاون سيو يسوس كريستوس زعزلته مثله مسقل موتو كدميه
አዘቅተ ወይኑ ገበሁ ቁርባና አምልኮ ስጋሁ ያባነ ቤተ መራሁ ውሳደብ ተራሁ አመይት ጋቦ ለምሳ ስርጓን ሃራሁ ለጥባ ስጋ ከንስየሰዮ ወለነቃደም ከንረውዮ ኢየሱስ ክርስቶስ በጋዘ ቀራንዮ ለሃየከ ከመድመነ ከመንራዮ ሰስያሃ ለሶራፊ ለስለተ ነደዮ ወአመተከ አምላክ አዊ ለቁስልና ጥዮ ራስጋከ ንጸግቦ ወለነቃደምከ ንሰርቦ ኢየሱስ ክርስቶስ በግርግ ዘገቦ አይሁዳዊ ካዲ አሚነ ስላሴ አልቦ ኢተወልደ ማርያም ዘይበለከ እመቦ አይጉራታ ዓለም ለይሁድ ከመከልብ ርሂቦ ተአምር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ዘከመ ነገሮሙ ምዝባሪሃ ለኢየሩሳሌም በእንተ እከየ አይሁድ ወይትበቅዑ ሐዲሳን ሕዝብ በስጋሁ ወበደሙ ሳህሉ ወምህረቱ ያሃሉ ምስሌነ ለዓለመ ዓለም አሜን። ወተመይጠ እግዚእ ኢየሱስ ውስተ ኢየሩሳሌም ወይቤ ኢየሩሳሌም ኢየሩሳሌም እንተ ትቀትልዮም ለነቢያት አእምሪ እስመሃለውኪ ትትመዝበሪ ወኢተርፊ እምኔኪ እብን ዲበ እብን ወእምዚ ኢረስየኪ ማህደረ አድገ ገዳም ዘዘከርኩ ግብረ ጸአቱ እምውስተ ገዳም እስመ የሃድር ውስቴትኪ ሰለስተ ምእት ወዕለታተ ንኡሳነ ወለእመ ኢጸንኡ ህዝብየ በሃይማኖት ርትዕት ወተአደው ትእዛዝየ ውእተ አሚረ ኢረስየኪ ኢየሩሳሌም እምድህረ ሃደሩ ውስቴትኪ አእዱገ ገዳም ዘከመ መጠኑኩ ለኪ ወኢረሲ ይህድር ውስቴትኪ ጉጋ ወኢረሲ ይስባህ ውስቴትኪ ካልእ ስም ዘኢኮነ ስምየ ብፁዕ ብእሲ ዘነበረ በሃይማኖትየ ወውእቱ መዋእል አልየ ለኪ ኢየሩሳሌም እምዘይህሉ ምስሌኪ ነገሩ ለሐሳዊ ዘአቅደምኩ ዘኩሮቶ እስመ ይሄሉ ውስቴትኪ ኃይልየ ወውስቴትኪ አርኢ ስብሃትየ ለጸላእትየ ለለኩሉ ዓመት በዕለተ ትንሣኤ አልየ ለኪ ኢየሩሳሌም እምዘይሄሉ ላዕሌኪ በተፍጻሜተ ዘመን እስመ መስዋዕት ንጽሕት ትበጥል እምኔኪ ወይትወደስ በውስቴትኪ ካልእ ስም ዘኢኮነ ስምየ ኢየሩሳሌም ሰቃሊተ አምላክ እስፍንቱ ተአምራት ተገብሮ በውስቴትኪ ወኢአመንኪ ወእምዚ ይቤሎሙ እግዚእ ኢየሱስ ለአርዳኢሁ ብክዩ ኦ አሃዊየ በእንተ ኢየሩሳሌም ወይርከባ በዳሃሪ መዋእል እስመ እንስሳ በደው ወአዱገ ገዳም ይመልኡ ውስቴታ አራዊተ ምድር አቃራብት ወአፍዖት ብክዩ አሃዊየ በእንተ ኢየሩሳሌም በከመ አስቀቀወ ኤርምያስ ነቢይ ላዕሌሃ ብክዩ ላዕሌሃ በእንተ ዘሃሎ ይረክባ እነስአ እምሰብእ መንግሥት ወክህነተ ወትንቢተ ወኢሜጥዎ ለጸላእቶሙ ወአወርሶ ለሕዝብ ሐዲስ ዘይትወለድ ሊተ በስብከትክሙ እምነ ጥምቀት እስመ ይከውኑ ውስተ ኢደየ እሉ ሕዝብ ዘተነበየ በእንቲአሆሙ ዳዊት ነቢይ ይቤ በእንተ ኢየሩሳሌም ሕዝብ ዘይትፈጠር ይሰብሖ ለእግዚአብሔር በእንቲአየ ወቡሩከ ዘይከውን ዝንቱ ሕዝብ ዝ ንጹሕ ወቡሩክ ዘሃረይኩ እምቅድመ መዋእል ወአዝማን ወአበጥል መስዋዕተ አልህምት ወአጣልየ አባግዕ ወንዝህተ ደም በኩሉ ግብሮ ለአሮን ይበጥል እምኢየሩሳሌም ወአንብር ውስቴታ ህየንተ አይሁድ ሕዝበ እለ የአምኑ ብየ ወእለ የአቅቡ ሕግየ
ويتأمقوا باسمي ويسميوا كريستيان وتكون مسوعتهم هي أنت علهمت وعتالي مسوعت أملاكاويت هبست سرناي نصوه يكون سجاية ويتفتت بأنت سريتي حتيات اسم السري حتيات كله زي بل بهيمانوت رتت وهي أنت دام انتساء زي تسي راسي عطيرة وين نصوه يكون عمسال دمية كبور اسم بجيزة يتكعو وستوع بردة منفس قدوس لعليه يتميد كوينة وين عبدمية زي يتكعو لسرية عطيات وإرسي هي أنت تينا سب تيو اتانا كلو عفوة استيكس إز زيناهو لزي عطن بك ادمية وترة وأحد قلتو حتياتو وإرسي معزا اتانو لسريته جيجايو سهلو ومهروتو يهالو مثلنا لعلم علم آمين አመት ለኮንኖ ምስለ ደመ ገባይ ጋር ማይፀንኩ ነፍሴ ውሰደከ ክቡር ኢየሱስ ክርስቶስ ዚያ ሰማያት ወምይትዋቀሶ በእንቲአየ ተኰረትከ በበትር ወተሰይጣትከ ከመ ገለዳት ብሩዕ ሃሌሉያ ዛይለ ምህረትከ ኢየሱስ አድነን እንታብለ ሥጋ ወነፍስ ስብሐት ለከ ኢየሱስ በአፈ ኩሉ ውዱስ ስብሐት ለከ ኢየሱስ ለሩቃን ስብሐት ለከ ኢየሱስ ቅዳሴ ሥጋ ወነፍስ ስብሐት ለከ ኢየሱስ ዘይትሰዓር ንጉሥ ስብሐት ለከ ኢየሱስ ቃለ አብ ቅዱስ ጐይታናን አምላኽናን መድኃኒናን ኢየሱስ ክርስቶስ ሕጂውን ከም ቀደምካ ቀድሰና ባርኸና ሓጢኣትና ኣበሳና ቅርበለልና የስግዳን ዚ ጾም ዚ ምህላ ዚ ብቅድሚኻ ዝዓርግ ግበረልና ከምቲ ንስኻ ደልየና ኮይንና ክንፀውም ክንሰግድ ድማ እምነት ወስኸና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡውን ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ዝሓደግናሎም በደልና ኣበሳና ንሕደገልና ካብ ኩሉ ክፉ ኣድህነና እምበር ናብ ፈተና ይእትወና መንግስትን ሓይልን ክብርን ዘለዓለም ናትካ እዩ አሜን። እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹም ብሕሊና ድንግል ስጋኹን ድንግል ኣደ እግዚአብሔር ጌታ ሰራዊት ሰላም ለካ ኣለኹ ስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልካ ሓጢኣትና ካሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና አሜን። ወባልሃኒ በእንተ ቃልከ አሂወኒ ርሁቅ ሕይወት እምሃጣን
ሕይወት በእንተ ቃልከ አህወኒ ሩቅ ሕይወት ለሰሚዐ ወንጌል ቅዱስ ኦግዚእነ ወአምላክነ መሐረነ ወተሳለነ ወረስየነ ድልዋነ ለሰሚዐ ወንጌል ቅዱስ ቅዱስ ዘዜነ ማቴዎስ ቃለ ወልደ እግዚአብሔር ክርስቶስ እግዚእ ኩሎ ኩሉ ግዜ መሐረና ኩሉ ግዜ ድማ ቅርበለልና መንፈስካ ምርሓና ብሓይልኻ ደግፈና ከም ቃልካ ክንነብር ኣምላኽና ረድኣና ዝንሰምዖ ቃልካ ፈራዲ ደይኮነ ስታይ ደኣ መፅደቂና መወዳእታና መፀበቕ ግበረልና ክንምራሓሉ መንፈስ ክንዓብየሉ ስኻ ሓግዘና
بسمن همامات بدحنا سلام فسين كابرهانة تنسى خدمة بدحنا سلام بصحنا بسماء تنبر ربنا نعلتنا لما عبنا نحنا نبدلنا بدلنكم تحرقنا لهم بدلنا ناسنا لقلنا كفاد حننا برفتنا يتتونا من قسن حايلين كبرن نزل علمنا تكاين مامين او تجي مريم بنا قدوس جبريل ملا سلام تا سلام لك له خلنا خدن قليخي بسقاهن دنقليخي قاد جاي سلام لك له سلام لك له نسرقان سرقتي برمحكم برخي وهم اللي تسقى جابي غير مساخي وقوفستي تاسبلكي عديات ناصر يلنا نفت ودخي يسوس كريستوس منتانا محرات لمن الأمين هو انجيل منقصة سمايات القوض عوفين عوفيك كوهي دياكوين أولو أملاح قريب على مؤمن تنثحون أولو جيوس كريستوس ودياك جابيرنا قويتنا نعملاحنا المدحينا يسوس كريستوس هوريانا قلقالن زخونا كاوانجيل ماتيوس نقر قالبارخنا خبر منقصتو كبر المسقانان قبال من كل ساعة نزل عالم آمين وانجيل ماتيوس معرف 23 كفقد 37 كساعة في الصامي يروساليم أتين نبيات التقتلي نتوم نباخي زتلأخو بإمن التقتقطي درهو نجاويتا أبتحت أخنافا كم تأكبهم كندين دك أكبهم دليخو نسخقنا أبيخي دقيم بسمك زي أبيهر زمت بروخيو كساع تبلو كاب حجي أكتر إنني خممو إنه بيتكم عانيو كتردفيو أبلوكم اللهو يسوع كاب بيت مقدس وسيو خير كله دك مزامرتو نابو قريبهم هنس بيت مقدس أرأيو ونسد ما ملسو زي خلص تريو اللهم أبزي زي فرس إمني أبلع الإمني أكترفني بلوكم اللهو بلوم سماين مدرن كحلفيو قاليغنا اي كحلفني بلغويتا ندق مزامرتو اسما بزو غزي بي فقدكو استغابهم لولدك يروساليم كمدرهو ذات استغاب غوليها تحت كنفها انا احدق لكم بيتكم بدو يكون مزبري بيغزيابير ام يوم ويتقتلوا ام ايهود 110,000 بعاف سيف وورد امهاب እግዚአብሔር معات أبي مومرقم كدنت قصاتهم كريستوس مدهانين هم وبهماماتيو أدهانن زبوت عزمن تخصنعن باسم قدوسان أبوتاتنا زتسمي أبوتاتن قداماتن أبقوم زنبروش ماقلتاتن بحافشاون ملع علم من تخحلو قويتاون كاب كفو كخولو من أنا ونحاتياتنا من تخحد قلنا صليو أب زبوتات زخوني أب كالبوتاتات زركبو بنفسن بسقان من تزحمهم أبوتاتنا ناديتاتنا نحواتنا نحاتنا أنا خونا نعتاتهم قويتا هيوتن تعنان هيبو سنايم انت خقبرن أنا ونحاتياتنا من تخحد قلنا نصليو ببحري بمدري بأفلاقاتن قلاياتن بخالق من قدتاتن من تزقش أبوتاتنا نحواتنا نقويتا بغنع ما قد مريحو بسلام برهواننا مبقم من بريئهم من تخملصهم أنا ونحاتياتنا من تخحد قلنا نصليو نقراوتنا عوامن وينتاتن فريات كوم اون كله زفريت تخلي زبلا قويتا باريخو عبيتو كاب طفعات ادحينونا فصامي من تخبصحون حتياتنا من تخحد قلنا نصليو اكزيو تساهلن اب قدمي ام حضرتن فررتن قويتا محرتون يقرتون من تخهبنا لبومون بحياونت كرحنا حالنا
ሓጢኣትናውን ምእንቲ ከሓድገልና ንጸልዩ እግዚኦ ተሳሃለን ኣብ ክርስቶስ ኣሚኖም ምእንቲ ዝሞቱ ኣቦታትና ሊቃነ ጳጳሳትን ኣቦታትና ኤጲስቆጶሳትን ቆሞሳትን ቀሳውስትን ኣሕዋትና ዲያቆናትን መነኮሳትን ኣቦታትና ምእመናንን ካልኦት ካብ ወገን ክርስቲያን ዝዓረፉ ኩሎም ጎይታ ዕረፍቲ ነብሲ ክህቦም ንኣና እውን ሓጢኣትና ምእንቲ ከሓድገልና ንጸልዩ እግዚኦ ተሳሃለን እምነት ክርስትና ንምቕባል ዝሰናደው ኣሕዋትና ጎይታ ክባርኾምን ክሳብ መፈጸምታ ህይወቶም ኣብ ቅንዕቲ ሃይማኖት ከጽንዖምን ንኣና እውን ሓጢኣትና ምእንቲ ከሓድገልና ንጸልዩ እግዚኦ ተሳሃለን ምእንቲ ሰላም ናይዛ ሓንቲ ቅድስቲ ቤተ ክርስቲያን ሃዋርያዊትን ኣብ ኩሉ እትርከብ ቤተ ክርስቲያን ምእንቲ ድሕነት ኩሉ ቦታን ንኣና እውን ሓጢኣትና ምእንቲ ከሓድገልና ንጸልዩ እግዚኦ ተሳሃለን ምእንቲ ነብሲ ቅዱስ ርእሰ ሊቃነ ጳጳሳት ኣባ አንጠኒዮስን ከምኡውን ብፃን ጳጳሳትና ኣባ ሲኖዳን ኣባ መቃሪዎስን ኦጎይታ ህይወቶም ብምሕላው ኣብ መንበረ ስብከቶም ከጽንዖምን ንኣና እውን ሓጢኣትና ምእንቲ ከሓድገልና ንጸልዩ እግዚኦ ተሳሃለን ምእንቲ ድሕነት ማሕበርናን ናይ ኩሉ ማሕበር ክርስቲያን ሓድነትን ጎይታ ብሰላም ኣጽሊሉ ክሳብ ፍጻሜ ከብጽሓናን ሓጢኣትና እውን ምእንቲ ከሓድገልና ንጸልዩ እግዚኦ ተሳሃለን ኣብ ቅዱስ ቤተ ክርስቲያን ካብ ሰብ ኮነ ካብ እንስሳ መባእ ዘቕርቡ ጎይታ መብኦም ክቕበለሎምን ክባርኸሎምን ኣብ ጽቡቕ ስራሕቶምን ከጽንዖምን ክሕግዞምን ንኣና እውን ሓጢኣትና ምእንቲ ከሓድገልና ንጸልዩ እግዚኦ ተሳሃለን ኣብ ኩሉ ቦታን ስፍራን ንሰናይ ዝደኽሙን ንቤተ ክርስቲያን ዝሓስቡን ዝዝክሩን ሰብ ቁኑዕ ሃይማኖት ጎይታ ባሪኾ ዓስቦም ክህቦምን ምሕረቱ ክጽግቦምን ንኣና እውን ሓጢኣትና ምእንቲ ከሓድገልና ንጸልዩ እግዚኦ ተሳሃለን ንቁርባን ዝኸውን ስርናይን ዘቢብን ዕጣንን መጻሕፍትን ካልእን ናይ ቤተ መቅደስ ኣቑሑትን ንዝሓልዩ ሰባት ኩሎም ጎይታ ዝበለጸ ዓስቢ ኣብ መንግስተ ሰማይ ክህቦም ንዓና እውን ሓጢኣትና ምእንቲ ከሓድገልና ንጸልዩ እግዚኦ ተሳሃለን ነብሲ ወከፎም በብስሞም እናሰመና ክንዝክሮም ዝተላበውና ናይ ቤተ ክርስቲያን ሊቃውንቲ ኩሎም ዓበይትን ጎይታ ክባርኾምን ኣብ ቅድሚ ሽማምንትን መኳንንትን ሰበስልጣንን ፍቅርን ክብርን ክህቦምን ንኣና እውን ሓጢኣትና ምእንቲ ከሓድገልና ንጸልዩ እግዚኦ ተሳሃለን ብሕማም ስጋ ዝደኸሙ ብሕማም ነብሲ ዝተሸገሩ ረዳኢ ዘይብሎም ኣረገውቲ መበለታትን ድኻታትን ኩሎም መሳኺንን ሰብ ዘራእትን ሓረስቶትን ዝሸጡን ዝሻየጡን ኩሎም ጽጉማትን ጎይታ ከድሕርሓሎምን ይቕረ ክብለሎምን ከርህወሎምን ንኣና እውን ሓጢኣትና ምእንቲ ከሓድገልና ንጸልዩ እግዚኦ ተሳሃለን ኣብ ቤት ማእሰርቲ ዘለውን ኣብ ስደትን ብናይ ምርኮ ውርደት ዝሳቀዩን ብኣጋንን ዝተታሕዙን ኩሎም ጎይታ ካብዚ ኩሉ ማእሰር ስጋን ማእሰር መንፈስን ሓር ኣውፅኡ ምሕረቱ ክህቦም ንኣና እውን ሓጢኣትና ምእንቲ ከሓድገልና ንጸልዩ ተሳሃለን ምሕረት ኣምላኽ ደልዮም ኣብዚ ቅዱስ ቦታ እዚ ዝተጋቡ ኩሎም ናይ ኣምላኽናን ጎይታናን ይቕሬታን ምሕረትን ቀልጢፉ ክመጾምን ንኣና እውን ሓጢኣትና ምእንቲ ከሓድገልና ንጸልዩ እግዚኦ ተሳሃለን ናይዚ ዓመት ዝሪ ዝናማትን ወሓይዝን ቀላያትን ክርስቶስ ኣምላኽና በረኸቱ ሂቡ ክሳብ ኣፎም ክመልኦምን ንምድሪ እውን ለምለምን ደለምን ገይሩ ከፈስሓ ንኩሉ ፍጡር ኣጽኒዑ ንእንስሳን ጥሪትን እውን ከድሕን ንኣና እውን ሓጢኣትና ምእንቲ ከሓድገልና ንጸልዩ እግዚኦ ተሳሃለን ኣብ ጸሎትና ክንዝክሮም ዝተላበውና ሓደራ ዝበሉናን ሰባት ኩሎም እግዚኣብሔር ብጽቡቕ ክሓስቦምን በብግዚኡ ከዓ ይቕረትኡ ክህቦምን ንኣና እውን ሓጢኣትና ምእንቲ ከሓድገልና ንጸልዩ እግዚኦ ተሳሃለን ነዛ ሰሙን እዚኣ ጎይታ ብሰላም ከፈጽመና ካብ ሕሱም ተኸራኸርቲ ክፉእ መኻርን ኣድሒኑ
يقرأ خبلنا نحاتياتنا من تخحت قلنا نصليو እግዚኦ ተሳሃለን ويتانا ناملاخنا نكررهالنا يقرأ خبلنا لماننا تقبلو برهانة تنسايو بدستان بحقوسن كرينا نفاسيكا بسلام نفصام كبقعنا حاتياتنا خحت قلنا صليو እግዚኦ ተሳሃለን ويتانا ناملاخنا نكررهالنا يقرأ خبلنا لماننا تقبلو برهانة تنسايو بدستان بحقوسن كرينا نفاسيكا بسلام نمفصام كبقعنا حاتياتنا ونمنت خحت قلنا نصليو እግዚኦ ተሳሃለን ويتانا ناملاخنا نكررهالنا يقرأ خبلنا لماننا تقبلو برهانة تنسايو بدستان بحقوسن كرينا نفاسيكا بسلام نمفصام كبقعنا حاتياتنا ونمنت خحت قلنا نصليو እግዚኦ ተሳሃለን ክርስቶስ አምላክነ ዘመጻወሃመ በሕማማቲሁ ቤዘወነ ንሰብሖ ወናልስሞ ህቡረ እስመ ውእቱ መድኃኒነ በበሳህሉ ክርያላይሶን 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 እብነ ዲናይ ክርያላይሶን ክርያላይሶን ዲናይ ክርያላይሶን ክርያላይሶን ታኦስናይ ክርያላይሶን ክርያላይሶን ታኦስናይ ክርያላይሶን ክርያላይሶን ማስያስናይ ክርያላይሶን ክርያላይሶን ማስያስናይ ክርያላይሶን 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 ኢየሱስ ናይ ክርያላይሶን ክርያላይሶን ኢየሱስ ናይ ክርያላይሶን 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 ክርስቶስ ናይ ክርያላይሶን ክርያላይሶን አብ ክርስቶስ ናይ ክርያላይሶን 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 አማኑኤል ናይ ክርያላይሶን ክርያላይሶን አማኑኤል ናይ ክርያላይሶን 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 ተስቦታ ናይ ክርያላይሶን ክርያላይሶን ተስቦታ ናይ ክርያላይሶን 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 መድኃኒዓይ ክርያላይሶን ክርያላይሶን እብነ ዲናይ ክርያላይሶን ክርያላይሶን ታኦስናይ ክርያላይሶን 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 ታኦስናይ ክርያላይሶን ክርያላይሶን ማስያስናይ ክርያላይሶን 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 ማስያስናይ ክርያላይሶን ክርያላይሶን ኢየሱስ ናይ ክርያላይሶን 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 ኢየሱስ ናይ ክርያላይሶን
ላይሶን ክርያ ላይሶን ክርስቶስ ናይ ክርያ ላይሶን ላይሶን ክርያ ላይሶን ክርስቶስ ናይ ክርያ ላይሶን ክርያ ላይሶን አማኑኤል ናይ ክርያ ላይሶን ላይሶን ክርያ ላይሶን አማኑኤል ናይ ክርያ ላይሶን ክርያ ላይሶን አማኑኤል ናይ ክርያ ላይሶን ላይሶን ክርያ ላይሶን ተስቦታ ናይ ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን እብኖዲ ናይ ክርያ ላይሶን ክርያ ላይሶን ታዎስ ናይ ክርያ ላይሶን ላይሶን ክርያ ላይሶን ማስያስ ናይ ክርያ ላይሶን ክርያ ላይሶን ኢየሱስ ናይ ክርያ ላይሶን ላይሶን ክርያ ላይሶን ክርስቶስ ናይ ክርያ ላይሶን ክርያ ላይሶን አማኑኤል ናይ ክርያ ላይሶን ላይሶን ክርያ ላይሶን ተስቦታ ናይ ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን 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 ሰላም ለኪ ማርያም ሰማያዊት
ርግብ ሰላም ለኪ ወንስል መንፈሳዊት ሰላም ለኪ ሰላም ለኪ እምረታ ወወልድ ወመንፈስ ቅዱስ መላኪ ሰላም ለኪ ምትካዛረቺ ሰላም ለኪ ጊዜ ጸሎት ይበጣ ከመይሞት ገብርሽ ቅድሜሁ ስግድ ዋሰርክ እንዘ ታዘክርዮ ጻማ ንግደትች ርግቤ ወወለች ሰላም ለኪ ጸሎትች በጽሐ ከመ ኢይሞት ገብርኪ ቅድሜሁ ስግዲ ወአስተብርኪ እንዘ ታዘክርዮ ጻማ ንግደትች ርግቤ የዋሃይት ለየዋህ ወልድች ሰላም ለኪ ጸሎትች ከመ ኢይሞት ገብርኪ ቅድሜሁ ስግዲ ወአስተብርኪ እንዘ ታዘክርዮ ጻማ ንግደትች ርግቤ የዋሃይት ወልድች ሰላም ለኪ ለከ የም አይጋሪከ በጊዜ ሰለስቱ ሰዓት ቅድመ ጲላጦስ ዘቆማ ኢየሱስ ጠቢብ ወንጉሰ ፊማዛድከም ከኃይለ መስቴማ ስብሐት እንዘ ይሳለሙ ልብሰከ ወከዳነከ ጻዳ እንታበሱከ ከለሜዳ ኢየሱስ ንጉሠ ይሁዳ ስብሐት ለከ ከመብከ እግዚኦ ቃለ ዳዊት ንጉሥ ሰበተካፈሉ በዕፃ ወፋስ ልብሰከ ልብሰ ሞገስ ስብሐት መበራና ይሆዳሚሃ አይጥምትከ ሆለቆ ወዲበ ገጽከ ምራቀ ወረቁ ላዕሌከ ዘይሳለቆ ስብሐት ለከ መጦ ከዘባነ ከብነጠብጣበ መቅሰፍት መጽእ ገጽከኒ ተወቅፈ ኀፍረተ ምራቅ ዛዕሩግ ወዘደቂቅ ስብሐት ርግለነ እግዚኦ በጊዜ ሰለስቱ ሰዓት ዘናቀርብ ለከ መሥዋዕተ ስብሐት ከመ ዘሩ ሐዋርያት ስብሐት ለከ ሐዋርያት ሀብሩ በጽርሐ ጽዮን እንግልጋ ዘፈኖ ከሎሙ መንፈሰ ጸጋ ፈኑ ለነ እንበለ ንትጋ ያድገነ ምግባረ ዘሥጋ ስብሐት ሐዋርያት ሀብሩ በጽርሐ ጽዮን እንግልጋ ዘፈኖ ከሎሙ መንፈሰ ጸጋ ፈኑ ለነ እንበለ ንትጋ ያድገነ ምግባረ ዘሥጋ ስብሐት ለከ ሐዋርያት ሀብሩ በጽርሐ ጽዮን እንግልጋ ዘፈኖ ከሎሙ መንፈሰ ጸጋ ፈኑ ለነ እንበለ ንትጋ ያድገነ ምግባረ ዘሥጋ ስብሐት ለክሙ ስሉስ ቅዱስ ጠበብተ ስድስቱ ዕለት አዳምሃ በሳልስት ሰዓት ዘፈጠርኩሙ እንበለ ሞት ስብሐት ለከ ተፈጥረቱ ለሰብ በህልቆ ዕለታት አርባ እለታብዕሉ ወታነድዩ ሰብአ መጽሐፍ ከመ አይደአ ስብሐት ሐዋርያተ ጽድቅ ሥላሴ በጊዜ ሰዓት ሰለስቱ በልሳነ ሰብአ ወክልኤቱ
ስላሴክሙ ዘተከስቱ ስብሐት ለክሙ ነጸላየ ብርሃን ሰብ ከመዘ እኩይ ምግባሩ እንዘ ትርእዩ ወተአምሩ ስላሴ ዘተምህሩ ስብሐት ለክሙ ረሰብኮ ላይ ማቀመ በደብረ ኮሬብ መካን ካህን አሮን ወሚመን ዘመሃርክም ወላሮን ካህን መሃሮን ስላሴ ራነ ስብሐት ለክሙ ረሰብኮ ላይ ማቀመ በደብረ ኮሬብ መካን ካህን አሮን ወምእመን ዘመሃርክም ወላሮን ካህን መሃሮን ስላሴ ሄራን ስብሐት ረሰብኮ ላይ ማቀመ በደብረ ኮሬብ መካን ካህን አሮን ወምእመን ዘመሃርክም ወላሮን ካህን መሃሮን ስላሴ ሄራን ስብሐት ለክሙ ስብሐት ለእግዚአብሔር ከያነ ዘፈጠረ ከመ ናምልኮ ስብሐት ለማርያም እመ አምላክ እግዝእትነ ወመድኃኒትነ ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወፀወንነ ጸሎተ ሃይማኖት ኩሉ ብዝሓዘ ሰማይን ምድርን ዝረአን ዘይረአን ዝፈጠረ ዳአምላኽ እግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ዝኾነ ወልዳ ዋህዱ ንኣምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ ተወልደ ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ዝተፈጥረ ዘይኮና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ምድሓንና ካብ ሰማያት ዝወረደ መንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ሓመመ بكل زمن هيوتهم بقنعة هيمانوت بمسكانان بخبرن حلوهم كاب كل حلنا كاب كل لبنان العلاب زبلت فقرن سلامن عن برهم أملاخ بزولدت عد كلنا قدس نسهت مريم انتنا بتقبرو صلوة لمانون بأربعة يوم عبيت برهاناويان ميكائيلن جبريلن رفائيلن سوريالن سقا بزي بلوم 4 انسسان 24 كانت سماين زخر سموم العل بزبلة قدسان أبوتاتنا نار استعبو أبراهام يساقني يعقوبن بيوحنس مطمقون ب14,000 4,000 قدسان هፃናት بقدسان أبوتاتنا ليقاونت حوارياتن بقدس مارقس وسماعتن وانجيلاون بسبعان كلتا ناردتن 500 بصوتن ሃይማኖቶም ቁኑዕ ዝኾነ 318 ሊቃውንትን بسلست منسي أنانيان أزاريان ميسائيلن بشوعات قدسان منسيان بقدس استيفانوس ليقا دياقونات قداماي سماوتن بقدس جيورغيس بقدس ثيودروسن بقدس بنادليوسن بقدس مرقريوسن بقدس ماماسن بقدس أبولين بقدس فيلاتاوسن بقدس أباديرن بقدس غلاوديوسن بقدس فاسيلادسن بقدس فيكيتورن بقدس ميناسن بقدس إرقوسن بديولتان بخلهم سماعتاتن حيال تقادلتي ناي ولد واحد سماعت بزخونة بأبا نوب دنقلن بتعبي أبون صادقن زخونة أبا أنتونسن ببونا أبا باولن ببوتاتنا قدسان سلسة مكارساواتن ببونا أبا يوحانين حاسيرن صادقن بصادق أبا بلا ببونا أبا بيسوين ببونا أبا آمونن ببونا أبا يوحنس كمان ببنا أبا بنتلون ببنا أبا سينودان ببنا أبا بسينودان
ቦና አባ ለትሩፅን በቦና አባ ጳጉሚስን በቦና አባ አበከረዚንን በቦና አባ በርሱማን በቦታትን ቅዱሳን ሮማውያን መክሲሞስን ደማቴዎስን ብፁዕን ቅዱስን አባ ሙሴን 49 ሰማዕታት ብኩሎም ለበስቲ መስቀል ተቀበልቲ መከራን ጻድቃንን بملاخ ذا برخت علت إزيان برختهم من سجار ريئتهم من محرز اللو لما نؤمن كل ساعة مساين مس كلهم من يخون آمين. وسلوت قدوس آب ولد منفس قدوس في قرآن كريستيان زخونه حزب خاب برخت سمياوين مدراويان برخت سجى منفس قدوس نبانا الآخ ناكلس بيت كريستيان كأفضل جيتات بمحرتهم بأمرتهم كم زرعوا قبر لنا أمنت قدوس سلاسيخا كسع مودات استنفاس فصملنا او غيتا ኢየሱስ ክርስቶስ ንዝሓሞም ህዝብ ካብ ፀሓየሞ ፈውሶም መገሻ ንዝኸዱ አቦታትና ናዴታትና ናሕዋትና ናሓትናን ብቑኑዕ መገዲ መርሓዮም እሞ ብሰላምን ብጥዕናን እናቦቶኦም መለሶም ንፋሳ ሰማይን ዝናባትን ባረኽ ከም መጠን ፀጋኻ ናይ ዛዕመ እዚኣ ፍረ ምድሪ እውን ባረኽ ኣብ ገፅ ምድርኻ ዘወትር ሓጎስን ተድላን ግበረልና ሰላም ካጽንዓልና ኩሉ ግዜ ንኣና ሰናይ ነገር ክሓስቡ ልቢ ነገስታት መራሕትን ሃገርን ምለስ كل ساعة قدس بيت كريستيان كان يذكر لك أنت بيت كريستيان سلام هاب أو أملاخنا نفس وكب بسمهم أبكر محيالات زخونو سلام كابز حلهم بقولنا حيمانات كوينهم زموتون زعرفوا النفسات أبوتاتنا ناديتاتنا نحواتنا نحسنا أعرف كريستوس أملاخنا أبي يرسالم سماوي توقعهم كخفلهم بعتام بقربان بويني بزيتين بمبرهتي بمقارجة بمصحفت من بابات باقو بيت كريستيان زحلو يبارك أو كريستوس أملاخنا محرت نمركب أبز مسانا تجابي أمزلوا كلهم راه لهم أبكر بمفرهن مدنقصن من بركام صوات نزغرب لك كلهم تقبلوا لهم نستجنقت نفس كل حقوس بصنع ما صرت نستأسروا أبسدتنا أمركم نزلون بمرير مجزات تحتون وام لخنا بمحرت كاد حنهم وممرنا يسوع كريستوس نباخا بنصل يلو جزيه خنذكرهم نزازوزنا كلهم أبسمياويت من قصة ذكرهم نعين حتى أثنيا باريخا ونذكرني أو جيت حزب خاد حن رسخا بارخ نزل علم حل ومن عبي يومن أبي يسوع كريستوس حبركمن أبز تأكبكمن حواتي نتا أيهود بجزية فاسكم بقناعة حلفهم انكبوا وقيتاز تقبلوا مكرا قدنو موقعتون مفساس دمون موتون بمحسابكم تأكيبكم زلكم سلازد ما أجزاء دخامكمن مزمركمن صلاتكمن سجداتكمن يقبل لكم بحلنا سجان بحلنا منفسن اتمنى يو سناي كله بفقادو يفصم لكم تسفاتن سعي هابكم دمس تحقواس يسمعكم بسهلون بمحرتون يخدنكم نلك مزامرتو بتصقو كم زبصحو من عخاتكم ون بموقوسو يبصحكم أب حاتيات كي تودقوا يدقفكم أب حزن يصنعكم أب دخام يبرتعكم ناخاتكم نمقدال وفين زخونكو نعاي حاوكم مس كلهم أب رحقن قربان كوينهم أب صلوتكم زتمحصونو أحواتنا قويتانا بدستا أب زمصلو ساعات مساخاتكم يصنبرهم أب يمانو يقومكم أم ناي تحقواس بيتو يأتكم نزل عالم من تسقون دومن ناي كريستوس يخون آمين نهم بعرتنا عالم حاتيات دمسس نايجزي أبير جنشل من تانا مكرا تقبلوا كبرعت حاتيات حراوس إنا كبير الشيطان من زعون بتخبر دمون مدحاني زخنا مسكولون فوشنا أو قيتا دخامنا صلتنا تقبلنا نحيل صلاينا ديابلوس بأجرنا كمن نرجس قبرنا اتوتروا صابعنا كفو مصاوريتاتو أرحقلنا نزاسو من زي أخا بسلامن بدحانن بفقرن بدحانا فصمنا بناي اجزتنا مريم صلوتن بناي قدسانن سماعتاتن امالادنت قدست برهانتن سايخا بفسحام بدستا نارينا امين امين أسرت خطابنا زب السمايات 41 كريا لا يسن دقام